spokesperson. ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትህልዉ ናይ ወትሩ ትምኒተይ እዩ። እምበኣር ሎሚ እውን ንኹልና ክምህረና ከንቅሓና ኣገዳስነት ዘለዎ ዝበልክዎ ዜናታት ናባኹም ሒዘ ቀሪበ ኣለኹ። ኣሜሪካ ወይ ድማ እዚ ምዕራባዊ ዓለም ኣብ ሃገራት ኣፍሪቃ፣ ኣብ ቀርኒ ኣፍሪቃ፣ ኣብ ማእከላይ ምብራቕ ጥራይ ኣይኮነን ጸቕጢ ዝገብር ዘሎ። ኣብዚ እዋን እዚ እቲ ጸቕጢ ወይ ከዓ ምፍጣጥ ኣብ ኤስያ፣ ኣብቲ ምዕራብ፣ ኣብቲ ርሑቕ ኤስያ፣ ፋር ኢስት ዝበሃል ቻይና፣ ህንዲ፣ ኣብቲ ሳውዝ ቻይና ሲ ዝበሃል ምስ ራሽያ፣ ኣብኡ እዩ ዘሎ እቲ ቀንዲ ምፍጣጥ ዘሎ። ስለዚ እዛ ቪድዮ እዚኣ ከምቲ ኣብ ኤርትራ ወይ ኣብ ቀርኒ ኣፍሪቃ እንሪኦ ዘለና ልዑል ምትፍናን ኣብ ኤስያ እቲ ዝለዓለ ደረጃ በፂሑ ኣሎ። ኤስያውያን ግን ካብ ኣፍሪቃውያን ብኸመይ ከም ዝበልፁ ኣብዛ ቪድዮ እዚኣ ክትርእይዎ ኢኹም። ካብኡ እንታይ ክንምሃር ንኽእል፣ ነቲ ጂኦፖለቲካ ናይ ዓለም ከ ብኸመይ ክፀልዎ ይኽእል ክንርኢ ኢና። ስለዚ ህንዲ ምስ ቻይና ፀገም ናይ ዶብ ከም ዘለዎም፣ ኣብ ከመይ መድረኽ ኣሜሪካ ብኸመይ ትፃወተሉ ኣላ፣ ህንዲ ምስ ራሻ ዘሎ ኩነታት ከመይ እዩ፣ ነቲ ዓውለማ እቲ ብሪክስ ዝበሃል ነዚ ኩነታት ብኸመይ ክጥቀመሉ ከም ዝፍትን ዘሎ፣ እዚ ኩሉ ድማ ንኤርትራ እንታይ ትርጉም ክህልዋ ከም ዝኽእል፣ ከምኡ ድማ ራሻ ኣብ ኣፍሪካ ትገብሮ ዘላ ተበግሶ፣ ጉዳይ ናይ ሱዳን፣ ጉዳይ ናይ ኢትዮጵያ፣ ብፍላይ ቁጠባ ናይ ኢትዮጵያ፣ ከምኡ ድማ ካብ ጎረቤትና ተጋሩ ዝመፅእ ዘሎ ኩነታት ድማ ክንርኢ ኢና። ላይክ ግበሩ፣ ሰፖርት ግበሩ፣ ምሳይ ፅንሑ። እዛ ቪድዮ ብዙሕ ትሕዝቶ ዘለዋ እያ። ጉዳይ ናይ ወርቂ ኣገዳስነት ዘለዎ ዜና ኣለና። ወርቂ ድማ ሓደ ካብቲ ተፈጥራዊ ሃብቲ ናይ ኤርትራ እዩ። ልዑል ኣገዳስነት ኣለዎ ኣብ ቁጠባ። ንዝመፅእ ከ ብኸመይ ፅልዋ ክህልዎ እዩ ኣብ ዓለም ክንርኢ ኢና። መጀመርያ በዚያ ኣገዳሲት ኣርእስቲ ክጅምር እየ። ክልተ ነገራት ናይ ኤስያ ክንርኢ ኢና። መጀመርያ ኣብዚኣ እንታይ ክንርኢ ኢና? ቻይና ሓንቲ ዓባይ ሃገር፣ ኣብዚ እዋን እዚ ድማ ኣብዚ ሓያል እናኾነት ትመፅእ ዘላ እያ። ኣሜሪካ ድማ ነዚ ሓይሊ ናይ ቻይና ንከውድቕዎ፣ ናብቲ ከምቲ ንሕብረት ሶቪየት ዘውደቕዋ ቁፅሪ ሓደ ኮይኖም ንክቕፅሉ ንቻይና ንምውዳቕ ከምዚ ወግዓዊ ስርሖም እዮም ወሲዶሞ ዘለዉ። ስለዚ ሓደ ካብቲ መሳርሒ ናይቲ ውድቀት ንቻይና ዝጥቀምሉ ዘለዉ ምኽንያት ናይ ታይዋን ትበሃል ደሴት ናይ ቻይና ዝነበረት፣ ቅድሚ ክንደይ ዓመታት ጃፓን ብሓይሊ ዝወሰደታ፣ ሕጂ ድማ ሓውሲ ናፅነት ዘለዋ ትበሃል ዘላ ሃገር እያ፣ ደሴት እያ። ስለዚ ንዓ ተጠቂሞም ኣሜሪካ ብምኽንያት ናይ ታይዋን ንቻይና ንምድኻም ንታይዋን ብዙሕ ኣፅዋር እናሸጡ የዕጥቕዋ ኣለዉ። ናይ ታይዋን ቀደም መራሒ ዝነበረ ናብ ቻይና ምስ ከደ ዝተዛረብዎ ዘረባ ስምዑ። እዚ ድማ ዓቢ ትምህርቲ እዩ ንኹልና። 海峡的距离 The distance of the strait cannot sever the bond of kinship between compatriots on both sides. The differences in systems cannot change the objective fact that we belong to one nation and one people. External interference cannot stop the historical trend of national reunification. So ቻይና ድማ ነቲ ኩነታት ጽቡቕ ጌራ ተረዲኣቶ ኣላ። ኣሜሪካ ንታይዋን ከም መሳርሒ ተጠቂማ፣ ልክዕ ከምዚ ንዩክሬን ተጠቂማ ንራሻ ከተዳኽም ትፍትን ዘላ፣ ንታይዋን ተጠቂማ ንካልኦት ሃገራት ከም ፊሊፒንስ ዝኣመሰላ ተጠቂማ ኣሜሪካ ንቻይና ንኸተውድቕ ፈተነ ክትገብር ከም ትኽእል፣ ምናልባት ተዘየውደቐታ ካብቲ ትኸዶ ዘላ ጉዕዞ ከተተራርፋ፣ መንገዳ ከተቐይራ፣ ሓንቲ ጽልእትን ንጽልትን ሃገር ክትገብራ ብዙሕ ፈተነታት ትገብር ከም ዘላ ተረዲዎም ኣሎ። ታይዋን ሓደ ካብኡ እዩ። ፊሊፒንስ ዝኽተሎ ዘሎ ኣብቲ ሳውዝ ቻይና ሲ ዝበሃል ዘሎ ካልእ እዩ። ምስ ህንዲ ዝግበር ዘሎ ናይ ዶብ ካልእ እዩ። ካልእ ኣርእስታት ድማ ኣብ ኩሉ ቦታታት ምስ ኣውስትራልያ ቻይና ጸገም ትፈጥር ኣላ፣ ምስ ጃፓን፣ ምስ ሳውዝ ኮርያ እናተባህለ ዝበሃል ዘሎ ቻይና ጽቡቅ ገይሮም ፈሊጦም ኣለዉ። እቲ ናይ ኣሜሪካ ታክቲክ ሎሚ ዓለም ፈሊጣታ እያ። እቲ ሕቶ ዘሎ ፈሊጥካዮ ከለኻ ኣብቲ ጉድጓድ ክእትውካ ይኽእሉ እዮም። ቻይና ግን ነዚ ንምምካት ኩሉ ዝከኣላ ትገብር ኣላ። እቲ ዝዓበየ ብድሆ ናታ ግን ብምኽንያት ናይ ታይዋን ክመጽእ ዝኽእል ስለ ዝኾነ ነዚ ጉዳይ እዚ ከመይ ጌርና ክንፈትሖ ኣለና? ንሕና ሓደ ህዝቢ ኢና። ብዲስካሽንን ብኢሂን ምሂን ክንፈትሖ ዘይንኽእል ጸገም የብልናን ብምባል ፕሬዚደንት ሺ ነቲ ናይ ቀደም ቀዳማይ ሚኒስትር ናይ ታይዋን ዝነበረ ኣብ ቻይና ኣብ ዝዞረሉ ዘሎ ዘረባ ኣስሚዕዎ ክንሰምዕ ኢና፣ ዋላ እቲ መራሒ ዝበሎ እውን። 我也希望台湾的年轻人 I hope that young people in Taiwan can set aside ideological differences and recognize the historical and cultural connections between Taiwan and the mainland. These connections cannot be severed by እንታይ ይብላ ኣሎ? ካብ 2008 ክሳብ 2016 ፕራይም ሚኒስተር ዝነበረ እዩ። ህዝቢ ናይ ታይዋን ክርድኦ ክኽእል ኣለዎ። ምኽንያቱ እዘን ታይዋንን ቻይናን ታሪኻዊ ነዊሕ ታሪኽ ዘለዎም፣ ሓደ ዓይነት ታሪኽ ዘለዎም ህዝቢ እዮም። ከምኡ ባህላዊ፣ ቋንቋዊ ብዙሕ ዝምድናታት ዘለዎም ጥቃ ጥቃ ዝነብሩ ህዝቢ እዮም። ኣሜሪካ ካብ ጫፍ ናይ ዓለም መፅያ ሓዊ ክትፅሕትረሎም ትፍትን ኣላ። ኢንፋክት እዚ ፕራይም ሚኒስተር ዝነበር ናብ ቻይና ክዘውር ከሎ ዴሌጌሽን ናይ ኣሜሪካ ድማ ናብ ታይዋን መፂኡ ኣሎ። እንታይ እዮም ክገብርዋ? ንታይዋን ናይ 10 ቢልዮን ዲ ክንደይ ኣፅዋር ግዚ ክብልዋ እዮም። ምንታ ክንከላኸለልኪ ኣፅዋር ናትኪ ግዚ ምሳና ዘለኩም ናይ ኣፅዋር ኮንትራክት ተሐድሱ ንምባል እዩ። ኣሜሪካ ውግእ ቢዝነስ እዩ ንዕኣ። ውግእ እንተዘየለ እቲ ዲፈንስ ኢንዱስትሪ ናይ ኣሜሪካ ስራሕ የብሉን። ስለዚ ስራሕ ንክህልዎም ኩሉ ግዜ ማርኬቲንግ ክገብሩ ኣለዎም። ማርኬቲንግ ክትገብር ኣብ ናይ ኣሜሪካ ፖለቲካ እንታይ ፎሬን ፖሊሲ ሓዊ ምፅሕታር፣ ውግእ ምፅሕታር፣ ሽግር ምፅሕታር እዩ። ሽዑ ውግእ ከይጀመረ ከሎ ስግኣት ስለ ናይ ውግእ ምስ ፈጠርካ ሃገራት ኣፅዋር ይገዝኣ። መን እዩ ዝሸጦ እቲ ኣፅዋር? ኣሜሪካ ትሸጦ። እቲ መክሰብ ድማ ናብ ኣሜሪካ ይመፅእ። ንቐፅል። Politics. During the meeting between President Xi Jinping and Ma Ying-jeou at the Great Hall of the People on Wednesday afternoon, the importance of upholding the 1992 consensus on pursuing Taiwan independence was underscored as the common political foundation for the peaceful development of cross-strait ties. So እዚ እቲ ሓደ ቻለንጅ እዩ። ካብ ኩሉ ክንመሃር ስለ ዝደሊ ዘለኹ እየ። ኣይኮነን ንዓና ንኤርትራ፣ ኤርትራ ምስ ሱዳን፣ ኤርትራ ምስ ሱዳን፣ ኤርትራ ምስ ኢትዮጵያ፣ ኤርትራ ምስ ጅቡቲ፣ ኤርትራ ምስ የመን ክገብርዎ ዝነበሩ፣ ኤርትራ ከምዚ ጌራ ትበኣስ ኣላ ገለ መለ ዝብልዎ ዝነበሩ ኣባና ጥራይ ኣይኮነን እዚ ጉዳይ እዚ። ኤርትራ ንእሽተይ ሃገር ስለ ዝኾነት ንዓለም ክእምኑ ጸገም ኣይነበሮምን። ቻይና ግን ዓባይ ሃገር እያ። ብቴክኖሎጂ ትቕድሞም ኣላ፣ ብቁጠባ ትቕድሞም ኣላ። ኣብ ካልእ ቁጠባዊ መዳይ ምስ ራሻ ትገብሮ ዘላ ድማ ከገርመኩም እዩ፣ ክንሪኦ ኢና። ስለዚ እዚ ኩነታት እዚ ናበይ ገጹ ክኸይድ ከም ዝኽእል ካብ ነፍሲ ወከፍ ቀዳመይቲ ኬዝ ሂበኩም ኣለኹ። እዛ ቀዳመይቲ ኬዝ ርኢና ኣለና። ካልኣይቲ ኬዝ ክንርኢ ኢና። ኣብታ ሳልሰይቲ ናይ ኣሜሪካ ፎሬን ሚኒስተር ዝበላ ዘረባ ክንሰምዕ ኢና። ብዙሕ ኣገዳሲ ትምህርቲ ኣለዋ። Let's go። ከም ወትሩ ፕሊስ ላይክ ግበሩ፣ ሰፖርት ግበሩ። ኦኬ፣ ንቐጽል። Following Prime Minister Modi's remarks expressing the need for a resolution between India and China on their border disputes, Beijing has now responded, stressing that both nations should urgently address the prolonged situation, emphasizing that sound and stable ties serve the common interests of China and India both. Now, China's comments come in the wake of an interview that Prime Minister Modi gave to a US publication wherein he described India's rise as unstoppable. Prime Minister Modi expressed hope that through positive and constructive So እንታይ ንርኢ ኣለና? ሓንቲ ካብቲ ኣሜሪካ ብትኽክል ክትጥቀመሉ ትፍትን ዘላ ናይ ዶብ ጸገም ናይ ህንድን ናይ ቻይናን። ንህንዲ ኣጆኹም ክንሕግዘኩም ኢና፣ ኣጽዋር ክንህበኩም ኢና፣ ኣጽዋራት ክንሸጠልኩም ኢና፣ ኣብ ቴክኖሎጂ ምሳኹም ንግዲ ክንገብር ኢና፣ ህንዲ ናይ መጻኢት ዓለም እያ ክትከውን ብምባል ንቻይና ምስ ቻይና ዘለዎም ጸገም ኣካቢዶም ናብ ውግእ ክእትዎም ተተኻኢሉ፣ እንተዘየለ ድማ ህንዲ ኣብ ጎኖም ኮይና ኣብቲ ምትፍናን ክትሕግዝ እዮም ዝደልይዋ ዘለዉ። ህንዲ ግን ይፈልጥዎ እዮም እዚ ገይም እዚ። ንግዚኡ ክረብሑ ኢሎም ኣጆኹም ኣሜሪካ ምሳኹም ኣለና ገለ ብሎም ኣለዉ፣ ግን ህንዲ ይፈልጥዎ እዮም። ኣሜሪካ ኣብ ውድቀታ ከም ዘላ፣ ህንዲ ግን ንላዕሊ ገጻ ኣብ ትኸደሉ ግዜ ከም ዘላ ይፈልጡ እዮም። ስለዚ ህንዲ እንታይ ይደልዩ ኣለዉ? ኣሜሪካ ንነዊሕ ዓመታት ኣንጻሮም እያ ነይራ። ኣንጻር ህንዲ ንመን ተዕጥቕ ነይራ ኣሜሪካ? ንፓኪስታን። ጽቡቕ ገይሮም እዮም ዝፈልጥዎ እዚ ገይም እዚ። ንፓኪስታን ኣጽዋር እናሃበት ገለ እናገበረት ንህንዲ ንነዊሕ እዋን እዮም ኣሳቕዮሞም ነይሮም። ሕጂ ድማ ተገምጢሎም ኣጆኹም ምሳኹም ኣለና ንቻይና ክንሃርም ኢና ይብልዎም ኣለዉ። ህንዳውያን ከኣ ፈልጥዎ እዮም፣ እዚ ቀሊል ሓድሽ ነገር ኣይኮነን። ስለዚ ኣጆኹም ምሳኹም ኣለና፣ ህንዲ ኣሜሪካ ልክዕ ከምታ ናይ ኣሜሪካ ዝፃወትዋ ኣለዉ። ምሳኹም እውን ኣለና ንሕና፣ ቅሰኑ፣ ንቻይና ኣብ ምንፃል ክንሕግዘኩም ኢና እናበሉ ግን እንታይ ይብል ኣሎ? ምስ ቻይና መፍትሒ ክንገብረሉ ኣለና ጉዳይ ናይ ዶብ፣ እዚ ብከምዚ ክቐፅል ኣይክእልን እዩ። ምክንያቱ ንቁጠባ ናይ ህንዲ ስግኣት ስለ ዝኾነ፣ ቁጠባ ናይ ህንዲ ኣብ ትሑት ደረጃ እዩ ዘሎ ምስ ናይ ቻይና ክወዳደር ከሎ። ስለዚ ኣብ ወተሃደራዊ ምትፍናን ንበፅሓሉ ግዜ ኣይኮናን ዘለና እዩ ዝብል ዘሎ። ኣሜሪካ ዕቤታ ስለ ዝወደአት ወተሃደራዊ ምትፍናን ኣካል ናይ ቢዝነስ ናታ እዩ። ህንዲ ግን ከምኡ ኣይኮነትን። ኣፅዋር ኣይኮነን ትሸይጥ ዘላ። ክንድኡ ዝኣክል ወተሃደራዊ ዓቕሚ ሃልይዋ ኣይኮነን። ክንድኡ ዝኣክል ገንዘብ ኣብ ወተሃደራዊ ምትፍናን ከተጥፍኦ ኣይትደልን እያ ዘላ። ነቲ ገንዘብ ኣብ ትሕተ ቅርፂ፣ ኣብ ቴክኖሎጂ፣ ኣብ ካልእ ዓውዲ፣ ኣብ ትምህርቲ ኢንቨስት ክትገብሮ እያ ትደሊ። ስለዚ እቲ ምትፍናን ምስ ቻይና ዘሎ ገዲፋ ኣብ ሲቪላዊ መዓላ ንኸተተኩር ትደሊ ኣላ። ስለዚ እቲ መርሕነት ናይ ህንዲ ተረዲእዎ ኣሎ እቲ ገይም። ልክዕ ከምቲ ካልኦት ሃገራት እናተረድኣ፣ ብፍላይ ኣብ ዩክሬን ዘሎ ኩነታት ይርእይዎ ስለ ዘለዉ፣ ዩክሬን ተጠቂማ ንኤውሮጳ ከመይ ረማ ኣቢላታ ኣላ ኣሜሪካ፣ ንሳ ግን ብምሉኡ ኣፅዋራ ከም ድሌታ ትሸጠላ ኣብቲ ቦታ እቲ። በንጻሩ ኤውሮጳ ድማ እቲ ብጽፉፍ መንገድን ብስሉጥ መንገድን ዝረኽብዎ ዝነበሩ ነዳዲ ስለ ዝተረፎም፣ ቁጠባ ናቶም ካብ ጀርመን ጀሚርካ ኩላቶም የንቆልቁል ኣሎ ንታሕቲ። ኣሜሪካ ድማ ነቲ ናይ ራሻ ነዳዲ ኣጊዳ ናታ ነዳዲ ብኽቡር ንኤውሮጳ ትሸጠሎም ኣላ፣ ናታ ኣፅዋር ብኽቡር ትሸጠሎም ኣላ። ስለዚ ውግእ ናይ ዩክሬን ንኣሜሪካ the biggest business እዩ ኮይንዋ ዘሎ። ካብ ኣፉ ክንሰምዖ ኢና ጽንሕ ኢልና እቲ ሚኒስተር ከምኡ ክብል ከሎ ከም ዘሕፍር ወይ ዝሕባእ ነገር ኣይኮነን። ንቐጽል። Bilateral engagement at the diplomatic and military levels, India and China will be able to restore peace at their borders. The Prime Minister stressed that India's relationship with China is crucial and significant enough that both nations should put behind abnormalities in their bilateral interactions. Now, in response, Chinese foreign So ኣብዚ ሕጂ እንታይ ንርኢ ኣለና? ዋላ እቲ ናይ ህንዲ ፕራይም ሚኒስተር ሞዲ እንተምፅኦ እቲ ሓሳብ ጉዳይና ክንፈትሖ ኣለና፣ በቲ ዘለዎ ክቕፅል የብሉን ክብል ከሎ ቻይና ድማ ተቐቢሎም እንታይ ይብልዎ ኣለዉ? ምክንያቱ እቲ ጌም ፅቡቅ ገይሩ ተረዲእዎም ስለ ዘሎ፣ ዓለም ሙሉእ እውን ፈሊጥዎ ስለ ዘሎ። ናይ ቻይና ፎሬን ሚኒስትሪ ስፖክስፐርሰን ዝበለቶ Chinese Foreign Ministry spokesperson Mao Ning told a media briefing that China has noted the remarks by the Prime Minister and that sound and stable India-China relations serve the common interests of both sides. A healthy and stable relationship between China So እዚኣ ድማ እታ ደፒቲ ናይቲ ወይ ከዓ ወሃቢት ቃል ናይ ፎሬን ሚኒስትር ናይ ቻይና፣ እዚ ብመንገዲ ፕራይም ሚኒስተር ሞዲ ዝመፅእ ዘሎ ካብ ህንዲ ቅቡል ከም ዝኾነን ክልቲአን ሃገራት ዶባተን ብዘድሊ መንገዲ ተመያይጠን ብምይይጥ ክፍታሕ ዘይክእል ሽግር ኣይኮነን፣ ብኡ ጌርና ፈቲሕና እቲ ዘለና ዝምድና ስቴብል ክንገብሮ፣ ርጉእነት ክንፈጥር ክንክእል ኣለና ብምባል ነፍሲ ወከፍ ዝፈጠረትላ ብድሆታት እናፈትሐት ክትቅፅል ትፍትን ኣላ ቻይና። ምክንያቱ እቲ ጌም ናይ ኣሜሪካ ኣብ ኣጋ ዕርበታ ለኪማታ ክትከይድ ስለ ትደሊ ዘላ ፅቡቅ ገይሮም ተረዲኦም ኣለዉ። ኣብዚ እዋን እዚ ናብ ውግእ ክእትውዎም ብዙሕ ይፍትኑ ከም ዘለዉ፣ ናይ ታይዋን እቲ ዝዓበየ ፈተና ክኸውን ከሎ ንሳቶም ግን ብህድኣት ይከታተልዎ ኣለዉ። ግን እቲ ቁጠባ ናቶም ድማ ልክዕ ነቲ ኩነታት ናይ ኣሜሪካ፣ ንውድቀት ናይ ኣሜሪካ ከቀላጥፍ ዝኽእል ስጉምቲ ይወስድ ኣሎ። በዚ ኣብ ወታደራዊ ምትፍናን ምስ ኣሜሪካ ከይኣትዉ ወይ በቲ ንሳ ትስሕትሮ ዘላ መንገዲ ኣብቲ ንሳ ትሓስበሎም ዘላ ህጉም ወይ ከዓ ሸረኽ ከይኣትዉ እናሃደሙ ከለዉ፣ ብቁጠባ ግን ልክዕ ኣሜሪካ ኣበይ ትጉዳእ እናረኣዩ ይሃርምዋ ኣለዉ። እታ ናይ ቁጠባ ማህረምቲ ፅንሕ ኢልና ክንሪኣ ኢና። This is very, very powerful geopolitical game. ጂኦፖለቲክስ እቲ ኩሉ መፅሓፍ ተንብቦ ዝነበርካ ተንቢብካ ኮይንካ ኣብ ሪል ታይም ይፍፀም ኣሎ ሕጂ። ብቴክኖሎጂ፣ ብወታደራዊ፣ ብፀጥታ፣ ብዲፕሎማሲ፣ ብኩሉ መንገዲ፣ ብንግዲ፣ ብፅልዋታት፣ ብተነፅሎ፣ ብኩሉ መንገዲ እቲ ኣሎ ዝበሃል ሶፊስቲኬሽን ናይ ጂኦፖለቲክስ ኣብ ሪል ታይም ይፍፀም ኣሎ። መዓልታዊ ድማ ንሪኦ ኣለና። ኣመና በዚሕና ከማን ናይ ሪፖርት ከም ንገብር ንሽገር ኣለና። ስለዚ እዚ ድማ ሓደ ካብዚ ነዚ ጂኦፖለቲካ ፅቡቅ ገይሩ ዝፈልጥ ተሎ ፕሬዚደንት ኢሳያስ እዩ። ብዙሕ ቪድዮታት ናቱ ኣሎ፣ ብዙሕ ግዜ ሼር ዝገብሮ እንተርኪበ ሎሚ እውን ሼር ክገብር እየ። And India serves the common interests of both sides and is conducive to peace and development in the region and the world. The border ties between the two countries knows So እዚ ሓደ ኣርእስቲ ክኸውን ከሎ፣ እስከ ንኣሜሪካ ስምዕዎ፣ ነዚ ኩነታት ብኸመይ ይገልፅዎ፣ እዚ ውግእ ወይ ናይ ዩክሬን ወይ ናይ ካልእ ብኸመይ ከም ዝገልፅዎ። The United States has done extraordinary things for Ukraine. Our European partners and others beyond Europe, around the world, have done even more over the last 2 years. Military support, economic support, humanitarian support. So there's genuine burden sharing and carrying the load. We need to continue. ኣብ ዩክሬን ዝገበርናዮ ኣስተዋፅኦ ኣሜሪካ ብዙሕ እዩ። ኤውሮፓውያን ከማና ግን ንሕና ብዙሕ ሓጊዝና ኢና። ንዩክሬን ንራሻ ክትዋጋእ ብዙሕ ሓጊዝና ኢና። እንታይ ዓይነት ሓገዝ ይዛረብ ዘሎ እስከ ስምዕዎ ሕጂ። ኣይሓብኦን እዮም እኮ፣ ምስጢር ኣይኮነን እዚ። ካብ ሕቡእ ናይ ስለያ መርበብ ዝረኽቦ ሓበሬታ ኣይኮነን ንበኩም ዘለና። ካብ ኣፍ ቶም መራሕቲ ዝወፅእ እዩ። ስምዕዎ ሕጂ እንታይ ክብል እዩ። Continue to do our part. And again, I'll remind that the overwhelming majority of the resources in the supplemental budget request will actually be invested right here in the United States. In our እንታይ ይብል ኣሎ? እቲ ገንዘብ ንሕግዞ ዘለና ንዩክሬን ግን ክርዳእኩም ኣሎ ኣሜሪካውያን፣ ህዝበይ ተረድዎ ይብለኩም ኣሎ። ኩሉ እቲ ንሕግዞ ንብሎ ዘለና ንሕግዞም ኣይኮናን ዘለና። ብምሉእ እቲ ገንዘብ ኣብ ኣሜሪካ ኢና ኢንቨስት ንገብሮ ዘለና። እንታይ ደኣ ኣብቲ መኻዚኖ ተበላሽዩ ተዓሺጉ ዝነበረ ኣፅዋራት ናትና ኢና ንህቦም ዘለና። ስለዚ ንመን ኢኻ ትብሎ፣ ንዩክሬን ንሕግዛ ኣለና ንብል ኣለና እምበር ነቲ ህዝቢ ናይ ኣሜሪካ ታክስ ዝኸፈሎ ገንዘብ ወሲድና ኣብ ክንዲ ፅርግያን ቤት ትምህርትን ንሃንፅ ነቲ ገንዘብ እቲ ካብቲ መንግስቲ መንዚዕና ነቶም ኮርፖሬሽንስ ኣፅዋር ዘፍርዩ በዓል ቦይንግ ድዮም በዓል መን ኢኻ ትብሎም ንሳቶም እቶም ኣፅዋር ዘፍርዩ ካምፓኒታት ንዖም ነረክቦም ኣለና። ንሳቶም ድማ ነቲ ኣፅዋር ናቶም እንተስ ሓድሽ ኣፍርዮም እንተ ኣብ መኻዚኖ ተዓሺጉ ዝነበረ ዘይተጠቀሙሉ ንዩክሬን ይህብዋ ኣለዉ። ዩክሬን ድማ መንእሰያታ ትውድእ፣ ሃገራ ተበላሹ፣ ኣብ ራሻ ከይዳ ድማ እቲ ወታደራዊ ዓቕሚ ናይ ራሻ ተዳኽመልና ኣላ። ስለዚ ንሕና ንረብሓና ኢና ንሰርሕ ዘለና። ወዮኦም ደኣ እቶም ኤውሮጳ ዝበሃሉ ሃገራት ገንዘቦም ብምሉእ ኣኪቦም እቲ ኣፅዋር ናይ ኣሜሪካ ገገዚኦም ናብ ውግእ ዝእትውዎ ዘለዉ ካብ ህዝቦምን ካብ ትሕተ ቅርፆምን ካብ ቁጠባኦምን ስራሕ ኣይፍጠረሎም ወላ ገለ መለ እናበለ ብንፁር ቋንቋ እዩ ዝዛረብ። I don't know ንዓ እዚ ከመይ ገይሩ እዩ ዘይርድኦም ዘሎ እቶም ፖለቲከኛታት፣ ምናልባት ክርድኦም ስለ ዘይደልዩ እምበር ከቢድ ኣይኮነን። ሕሉፍ ሓሊፎም ኮሚድያንስ ናይቲ ሃገር እዮም ዝዛረብሉ ዘለዉ። ስምዕዎ ሕጂ። It's interesting. When they say we're giving aid to Ukraine, I didn't realize what it really meant. We're not giving them any money. Did you guys know that? Well, they were giving them weapons, right? We're giving us money. What do you mean? So Congress agrees on the aid package, the, let's call it $5 billion or $10 billion. That $10 billion is not deployed to Ukraine. It's deployed to Raytheon. It's deployed to Boston Dynamics or whatever. It's deployed to Boeing. It's deployed to what we would commonly call like the military industrial complex in America. So the money isn't እዚ ትሪእዎ ዘለኹም ሓደ ኮሚድያን እዩ። ኩሉ እቲ ንሕግዞ ኣለና ገንዘብ ንዩክሬን ንህብ ኣለና 15 ቢልዮን፣ 300 ቢልዮን ክብሉ ከለዉ ካብ ቁጠባ ናይ ኣሜሪካ ሰሪቖም፣ ካብቲ ገንዘብ ካብቲ ቁጠባ ናይ ኣሜሪካ ወሲዶም ነቶም ቢልዮነራት ናይቲ ሃገር፣ ነቶም ኢንቨስተርስ ናይ ኣፅዋር ዘፍርዩ ዘሎ ካምፓኒታት ይህብዎ። እዚ ከዓ እንታይ ይበሃል? ስርቂ ናይ ገንዘብ ወይ ከዓ ምትላል ናይ ገንዘብ እዩ ዝበሃል። ገንዘብ ናይ መንግስቲ ወሲድካ ናብ ሃብታማት ከተሰጋግሮ ከለኻ። ምክንያቱ እተን ካምፓኒታት እያተን መን እዩ ዝውንነን? ቢልዮነራት እዮም ዝውንንወን፣ ሃብታማት እዮም ዝውንንወን። እቲ ገንዘብ እቲ ድማ ካብቲ ህዝቢ ንትሕተ ቅርፂ ዶ ንገለ ዶ ተባሂሉ ታክስ እዩ ወይ ታክስ እዩ ወይ ፕሪንት ዝገበርዎ እዩ። ፕሪንት ማለት ድማ ልቓሕ ማለት እዩ። እቲ ሃገር ሰፍ ዘይብል ዕዳ እናተሰከመት ከላ ነቲ ገንዘብ እቲ ንሃብታማት ሂብካ ክስቶ 100 ቢልዮን ኣለዎ፣ 200 ቢልዮን ኣለዎ፣ 300 ቢልዮን ኣለዎ ንብሎ ዘለና ገንዘብ፣ እቲ ገንዘብ ካብቲ መንግስቲ ናብቶም ኮርፖሬሽንስ ብዝተፈላለየ መንገዲ ስለ ዝሰግር ዘሎ እዩ። ኣብቲ ግዜ ኮቪድ ንሰባት ክንሕግዝ ኢና ገንዘብ ክብሉ ከለዉ ንመን እዮም ዝህቦም ነይሮም? እቶም ካምፓኒታት ዘፍርዩ ዝነበሩ ናብኦም እዩ ዝኸይድ ነይሩ። መድሃኒት፣ ናይ ኮቪድ መድሃኒት ንምፍራይ ኢሎም ቢልዮናት ብትሪልዮናት ዝትመን ገንዘብ ናብቲ ሲስተም ክህቡ ከለዉ ንመን እዮም ክሂቦሞም? ነቶም ናይ ፋርማ ካምፓኒታት ሂቦሞም። ሕጂ ድማ ግደ ናይቶም ኣፅዋር ካምፓኒታት ስለ ዝኾነ ንዓታቶም ይወሃብ ኣሎ እቲ ገንዘብ። እዚ ኩሉ ድማ ንተራ ሰብ፣ ንተራ ኣሜሪካዊ ዋላ ሓንቲ ረብሓ የብሉን። በንፃሩ ዝቕባበ ወይ ከዓ እቲ ኢንፍሌሽን ዝበሃል፣ ምክንያቱ ብዙሕ ገንዘብ ፕሪንትድ ይኸውን ስለ ዘሎ እቲ ቁጠባ መመሊሱ እናበርትዐ እዩ ዝኸይድ። ስለዚ እቲ ደሞዝ ናይቲ ሰብ ኣይኣኽሎን እዩ። ገዛ ክራይ ይኸብር፣ መነባብሮ ይኸብር፣ ኩሉ ነገር ይኸብር። ስለምንታይ ይኸብር ስለ ዘሎ ኣይኮነን። ንሳቶም ተወሳኺ ወረቐት ስለ ዝእትዉ ዘለዉ እቲ ወረቓቕቲ፣ እቲ ባጤራ ክበዝሕ ከሎ እቲ ንብረት ድማ ውሑድ ስለ ዝኾነ በዓል ብዙሕ ባጤራ እዩ ክገዝኦ። እቲ በዓል ድኳን ድማ ሽዱሽተ ብሽክሌታ እንተለዎ ኮይኑ መዓት ገንዘብ ዘለዎ እንተመፂኦም እንታይ ዝገብሮ? ነቲ ዋጋ ንላዕሊ እዩ ዝውስኸሉ። ምክንያቱ እቲ ንሱ ዝገዝኣሎም እውን ከምኡ ስለ ዝገብርዎ ንዑ። በዚ ኮይኑ በቲ እቲ ሲስተም ናይ ኣሜሪካ በቃ ከመይ ገይራ ነቲ ንዓለም እናታለለት ንሕግዝ ኣለና፣ ረድኤት ንህብ ኣለና ገለ ክብሉ ከለዉ ኩሉ ግዜ ገይም ተገምቲሉ ንዖም ከም ዝጠቕሞም ገይሮም እዮም ዝሰርሕዎ። እዚኣ ድማ ኩሉ ሰብ ክርዳኣ ይግባእ። ነዚ እንተዘይተረዲኻ ናይ ኣሜሪካ ሓገዝ ገይም ከም ዝኾነ ክትፈልጥ ኣይትኽእልን ኢኻ። Going there, it's going to American companies that hire Americans, that are employing Americans. Like, it continues to filter in our economy, not their economy. And one thing we always read is war is good for the American economy. Here's the thing that's interesting. When So ውግእ ኩሉ ግዜ ንቁጠባ ናይ ኣሜሪካ፣ ናይ ኣሜሪካ ጥራይ ግን ኣይኮነን። ኣብዚ ስምዒት industrial base to produce what Ukraine needs, but providing in the meantime good American jobs. We know what's right for us. We know that it is right to stop Putin's aggression. We know it's right for our own militaries and our own production bases to ramp up production, not just for Ukraine, but for our own stocks. And as Tony said, so many of the jobs So ከምዛ ዝብለኩም ዘሎ ናይ ዓዲ እንግሊዝ ሚኒስትሪ ጉዳያት ወፃኢ ድማ ተቐበል ኣቢሉ ንሕና እውን እቲ ናይ ዩክሬን ውግእ ንድግፍ ዘለና ንቁጠባ ናትና እውን ስለ ዝሕግዘና ናትና ኣፅዋር ኢንዱስትሪ ናትና ክፈጢርና ህዝብና ስራሕ ረክብ፣ ነቲ ኣፅዋር ድማ ንዩክሬን ብዕዳ ንሸጠላ፣ ከምዚ ኢልና ድማ ህዝብና ስራሕ ከም ዝረክብ ንገብር እዩ። ኣፅዋር ኣፍርዮም ንስኻ ትቃተለሉ ይህቡኻ፣ ንሳቶም ግን ገንዘብ ናትካ ወርቂ ናትካ ወሲዶም ቁጠባ ናቶም የተዓራርዩ። ሃገራት ኣፍሪካ ድማ እዚ ኩሉ ዘባልዐን ዝነበረ ንዘበናት እዚ ይመስል እቲ ኩነታት። ካብ ኣፎም ሰሚዕኩም ኣለኹም። Straight from the horse's mouth ይብልዎ፣ ካብቲ ኣፎም ሰሚዕኩም ኣለኹም። ኔክስት ንሪያ፣ እዚ ከምዚ እናኾነ ከሎ እቲ ዓለም ከ ስቕ ኢሉ ድዩ ዝጥምት? እቶም ካልኦት ሃገራት ከ ኣይርድኦምን ድዩ ንዝብል፣ ኦፍ ኮርስ ራሽያን ቻይናን ፅቡቅ ገይረን ተረዲኦምወን ኣሎ ዝገይም። ነዚ ድማ በብመዓልቱ ክሃርምዎ ይውዕላ ኣለዋ። ቁፅሪ ሓደ ክንርኢ ኢና ሕጂ፣ እቲ ዓለም ትኸዶ ዘላ በብሓደ ክንሪኦ ክንፍትን ኢና። Start with this one. ላይክ ግበሩ፣ ሰፖርት ግበሩ። ብዛዕባ ወፍሪ ዝምልከት ድማ ብዙሕ ዘረባ ሓንቲ ኣብ ትዊተር ኣብ ኤክስ ፖስት ገይረ ኣለኹ። መዓት ዘረባ ይመፂኒ ዘሎ፣ ብዛዕባኡ ግብረ መልሲ ክህብ እየ ፅንሕ ኢለ፣ ኣፕዴት እውን ክህብ እየ። And Russia announced major partnership. BRICS members China and Russia are forging new partnerships to promote the concept and ideals of a multipolar world. Both countries are looking to reform the global financial system, which is heavily concentrated and dominated by the US. Russia's foreign So ከምዚ ንሪኦ ዘለና ቻይናን ራሽያን እቲ ኩነታት ኣሜሪካን ኤውሮጳን ዝኸድዎ ዘለዉ ኣብ ኩሉ ዓለም ንኩሉ መድረኽ ናይ ህይወት ዶሚኔት ወይ ከዓ ዓብሊሎሞ ዘለዉ ከምኡ ክቕፅል ኣይደልይዎን እዮም ዘለዉ። ስለዚ ከመይ ጌርና ነዚ ናይ ኣሜሪካ ሄጀመኒ ወይ ከዓ ናይ ምግባት ዓቕሚ ብጀካና ካልእ ክህሉ የብሉን ጥራይ ዘይኮነሲ ካልኦት ሃገራት ንላዕሊ ከይመፁ ኩሉ ዓይነት ሓፁር ክንገብር ኣለና ዝብል ኣካይዳ ብኸመይ ክንብድሆ ንኽእል፣ ብኸመይ ክንገጥሞ ንኽእል ንዝብል ብቐሊሉ ይርእይዎ የለውን። መዓልታዊ ሓድሽ ኣናውንስመንት ብመንገዲ ናይ ብሪክስ ጥራይ ክኸውን ከሎ ግን ቻይናን ራሽያን ድማ ዘለወን ዝምድና መመሊሱ እናቐረበ ይኸይድ ኣሎ። ብመንፅሩ ድማ ነቲ ብሪክስ ከስፍሕኦ እቲ ርክባት ኣብ መንጎአን ዘሎ ኣብ ንግዲ ይኹን ኣብቲ ካልእ ዘሎ ማልቲላተራል ሪሌሽንሽፕ ናተን እናስፍሕኦ ስትራተጂ ናተን ናብ ተመሳሳሊ ዕላማ እናምፅኦ እናተደጋገፋ ይኸዳ ኣለዋ። ንሰን ጥራይ ዘይኮነስ ንካልኦት ሃገራት ድማ ናብኣተን ይስዕቡ ኣለዉ። ራሽያ ናብ ኣፍሪካ ትገብሮ ዘላ ከም ኣካል ናይዚ ጉዕዞ ክንርኢ ኢና ሕጂ። System, which is heavily concentrated and dominated by the US. Russia's foreign minister Sergei Lavrov met Chinese President Xi Jinping on Tuesday, and the two discussed ways to push the new financial ideals ahead. Both the BRICS countries, China and Russia, pledged to defend the ideals of a multipolar world and promote the concept across developing countries. A multipolar world, according to BRICS, is to sideline the US dollar for transactions and use local currencies for trade. Read here to know how many sectors in the US will be affected if BRICS ditches the So እንታይ ይገብሩ ኣለዉ? ክልቲአን ሃገራት ራሽያን ቻይናን ዝምድናን ብምሕያል ወይ ኣጆኹም ብምባል ጥራይ ክትዕወቱ ከም ዘይክእሉ ፈሊጦም ኣለዉ። እንታይ ደኣ ከመይ ጌርካ ነቲ ተረሲዑ ዘሎ ወይ ከዓ ኣብቲ መድረኽ ናይ ዓለም ዝግባእ ቦታ ዘይረኸባ ሃገራት ከመይ ጌርካ ምስኣቶም ተእምኖም፣ ኣብ ናትና ረብሓ ምሳና ተፀጊዕኩም ኪዱ ዘይኮነስ ንነብስኹም ከም ትረብሑ ንሕናን ሓደ ዓይነት ሽርክነት ጌርና ክንዓቢ ክንክእል ኣለና እናበሉ ራሻ ብወገና ቻይና ብወገና ንዘዝኽእሉ ሃገራት እናዓደሙ ምስኣተን በብባጤረን ክነግዳ ከም ዝኽእላ እናገበሩ ዝተፈላለየ ስጉምቲ እናወሰዱ ነቲ ጉዕዞ ንቕድሚት የምፅኦ ኣለዋ። እዚ ድማ ንሃገራት ከም በዓል ኤርትራ ዝኣመሰላ ዓብዪ ዜና እዩ። ኢንፋክት will be affected if BRICS ditches the dollar for trade. BRICS, China and Russia announced plans to reform the US-led financial system. The BRICS members explained that the US has pressed illegal sanctions against China and Russia. Therefore, they are now preparing to set up a coordination through BRICS to promote a multipolar world. The goal is to reform So ከምዚ ንሪኦ ዘለና እቲ ኣሜሪካን ኤውሮፓን መሻርክታን ኣብ ልዕሊ ከም ሃገራት ከም ኤርትራ ወይ ሰሜን ኮርያ፣ ኢራን ዝኣመሰላ ጥራይ ዘይኮነስ ኣብ ራሽያ እቲ ዝለዓለ ሬኮርድ ለቨል እገዳ ክገብሩ ከለዉ ንቻይና ድማ ብዙሕ እገዳ ኣውሪዶምላ ኣለዉ። ስለዚ ነዚ እገዳታት ናይ ኣሜሪካ ጌጋ እዩ ምባል ጥራይ ዘይኮነስ ከመይ ጌርካ ንኣሜሪካን መሻርክታን ክትእግደን ትኽእል፣ ከመይ ጌርካ ንስኻ ኻ ጽልዋ ናትካ ክትገብረለን ትኽእል፣ ከመይ ጌርካ መጀመርያ ሽርክነትካ ብዝቐልጠፈ ስፒድ ምስተን ካልኦት ሃገራት ብሓባር ክሰርሕ ትኽእል፣ ነተን ካልኦት ሃገራት ድማ እገዳ ናይ ካልኦት ሃገራት ድማ ክትገድፎ ትኽእል። ኣገዳሲት ስጉምቲ ድማ ንሰሜን ኮርያ ንዓመታት ዝቐጸለ እገዳ ናይ ኤውሮጳን ናይ ኣሜሪካን ዝነበረ ራሽያን ቻይናን እውን ኣካል ናቱ እየን ነይረን። ሕጂ ግን ንዑ ከልዕልኦ እሞ ንሰሜን ኮርያ ካብቲ እገዳ ራሽያ ወይ ቻይና ነቲ እገዳ ናይ ኣሜሪካን መሻርክታን ክኽተልዎ ከም ዘይደልያ ይገልጻ ጀሚረን ኣለዋ። እዚ ድማ ሓደ ዓቢ ጽቡቕ ተስፋ እዩ ንኻልኦት ሃገራት ዓለም። ምኽንያቱ ኣሜሪካ ትጸልኦ ሰብ ሕማቕ ከም ዝነብር እዩ ዝግበር ነይሩ። ሕጂ ግን ከምኡ ክኸውን ኣይኮነን። The global governance system with developing countries uniting against the US economic sanctions. BRICS aims to intensify bilateral communications and strengthen multilateral strategic coordination with developing countries that want to use local currencies. China and Russia are on a world tour in Asia, Latin America, and Africa, pushing the de-dollarization and multipolar world agenda. China has always attached great importance to the development of Sino-Russian relations. So ቻይናን ራሽያን ኣብ ምሉእ ሃገራት ኣፍሪካን ዓለምን እናዞሩ ነቲ ናይ ዶላር ዕብለላ ብምእላይ ካልእ መተካታ ንግዲ ክገብሩ ከም ዘለዎም፣ ሓደ ካብኦም ድማ ጉዳይ ናይ ወርቂ እዩ። ኔክስት ቶፒክ ናተይ ብዛዕባ ወርቂ ክኸውን። ወርቂ ክሳዕ ክንደይ ኣገዳስነት ኣለዎ? ኤርትራ ድማ ሓንቲ ካብተን ናይ ወርቂ ጸጋ ዝተዋህባ እያ። እዚ ብኸመይ ክጸልወና እዩ? እስከ በዚያ መሰጋገሪ ጌርና ናብኣ ክንኣቱ ኢና ሕጂ። So ሓደ ካብቲ ሕጂ ዝግበር ዘሎ ዓቢ ስጉምቲ ድማ እዚ ሕጂ ንሪኦ ዘለና እዩ። ሃገራት ኣፍሪካ ኣሜሪካን መሻርክታን ሴኩሪቲ ናትኩም ግብረ ሽበራ ንምሕያል ወተሃደራዊ ቤዝ ክንገብረልኩም ኢና ከምዚ እናበሉ ንብዙሓት ሃገራት ይቆፃፀርወን ከም ዝነበሩ፣ ሓንቲ ካብኣተን ኣብዚ ቀረባ ንኣሜሪካን ንፈረንሳን ካብ ሃገራ ንክወፁ ዝገበረት ሃገረ ኒጀር እንታይ ክትከውን እያ? ወተሃደራዊ ዓቕሚ ናይ ፈረንሳ እንተወፂኡ፣ ወተሃደራዊ ዓቕሚ ናይ ኣሜሪካ እንተኸይዱ ግብረ ሽበራ መሊሶም ክሕዝዋ እዮም እታ ሃገር ገለ በሃል ነይሩ። No፣ ቀሊል ኣይኮን ምዃኑ እዩ ዘርኢ። Приземлился борт, который привез сюда представителей африканского корпуса. So ነቲ ናይ ራሻ ወከልቲ ናብ ኒያሜይ ርእሲ ከተማ ናይ ኒጀር ከም ዝወረዱ እዩ ዝንገር ዘሎ። ነቲ ጸጥታዊ ኩነታት ናይ ኒጀር ንምውሓስ ራሻ ክትሕግዞም ከም ትደሊ ገሊጻ ስለ И это значит, что Россия возвращается в Африку. So again ኣብ ገሊኡ ቻይና ኣብ ገሊኡ ራሻ እናኣተወት ነቲ Африканский корпус на данный момент здесь будет налаживать взаимоотношения, а также совместное формирование и обучение. ስለዚ እዞም ቲም እዚኦም መፂኦም ዘለዉ ምስ ሰራዊት ናይ ኒጀር ኮይኖም ሓባራዊ ልምምድ ክገብሩ እዮም። ኣብ ጫድ፣ ኣብ ቡርኪና ፋሶ፣ ኣብ ማሊ፣ ኣብ ካልኦት ሃገራት እዚ ናይ ራሻ ሓይሊ ምስ መፀ ቅልጥፍ ኢሉ ነቲ ግብረ ሽበራ ክምክቶ ዝኽእል፣ ምክንያቱ ምስ ግብረ ሽበራ ስለ ዘይሰርሕ ዘሎ። ኣሜሪካን ፈረንሳን ግን ግብረ ሽበራ ንከላኸል ኣለና እናበሉ ነቶም ግብረ ሽበራ ከም ዘሰልጥንዎም ብዙሕ ብዙሕ ምንጭታት እዩ ዘሎ። ስለዚ ኣኣብ ሰብ ዝኣተውዎ ግብረ ሽበራ እናሓየለ ይኸይድ። ንሳቶም ድማ ድሮን ይእቱ፣ ኣፅዋር ይእቱ፣ ገለ ግብረ ሽበራ ኣልሸባብ ኣብ ገለ እናተባህለ ዝቕፅል። መን እዩ ነቲ ኣልሸባብ ከምኡ ዝገብሮ ዘሎ እንድሕር ኢልካ ግን ኣብ መወዳእታ እተን ሃገራት ከምዚ ናይ ኒጀር ወይ ከምዚ ናይ ማሊ፣ ናይ ቡርኪና ፋሶ ካልኦት ዝገበርዎ ተባዕ ስጉምቲ ተዘይወሲድካ እቲ ፀገም እቲ ክፍታሕ ኣይክእልን እዩ። ሕጂ ክልተ ኣርእስታት ነይረና፣ ኣነ ግን እቲ ቪድዮ ይነውሓኒ ስለ ዘሎ ምናልባት በዛ ናይ ወርቂ ክንጅምር ኢና። Gold. It's on fire. Prices have touched a record high this week. Yesterday, gold prices in India crossed the 73,000 mark, 73,000 rupees, that's around 875 US dollars for 10 grams of pure gold. At the beginning of this year, the price was hovering around 65,000 rupees, almost 780 US dollars. So India has seen a sharp increase. What about the international markets? Same story. Globally, gold prices are up by over 16%. So ጉዳይ ናይ ወርቂ ሓደ ልዑል ኣገዳስነት ዘለዎ ነጥቢ እናኾነ ይመፅእ ኣሎ። እዚ ድማ ነፍሲ ወከፍና፣ ነፍሲ ወከፍካ ነዛ ቪድዮ ትሪኦ ዘለኻ ተገዲስካ ክሰምዓኒ ይምሕፀን። ኤርትራ ወርቂ ኣለዋ ወይ ገለ ጥራይ ኣይኮነን። እዚ ንዓኻ፣ ንዓኺ፣ ንኩልና ዝፀሉ ኣርእስቲ ኢና ንዛረብ ዘለና። ሃገራት እንታይ ይገብሩ ኣለዉ ኣብዚ እዋን እዚ፣ ንምንታይ ይገብሩ ኣለዉ ክርዳኣና እዩ። So ወርቂ all time high፣ ናይ ኩሉ ግዜ ዝለዓለ ዋጋ በፂሑ ኣሎ። ስለምንታይ? ንምንታይ ወርቂ ክሳዕ ክንድኡ ሃገራት ዝጓየያ ዘለዋ፣ ብኣሽሓት ቶንስ ዝእክባ ዘለዋ ወርቂ ስለምንታይ እዩ? ፅንሕ ኢለ ክገልፀልኩም እየ። ንስማዕ። ሕጂ ካብ year on year ኣብዛ ዓመት እዚኣ፣ ካብ ከምዚ ሎሚ ቅድሚ ዓመት ተመሊስካ ተሪኻዮ ወርቂ ብ16.5 ዋጋ ናቱ ወሲኹ ኣሎ። ቢትኮይን ተሪኻዮ ብ100% ብ120 ዋላ ብ200% ወሲኹ ኣሎ። ካብ 15,000 ዝነበረ ወይ 16,000 ዝነበረ ሎሚ ኣብ 70,000 በፂሑ ኣሎ። ስለዚ ኩሉ ቫልዩ ዘለዎ ኣሰት፣ ትርጉም ዘለዎ፣ ሰብ ፕሪንት ክገብሮ ዘይክእል ኣሰት ዘበለ ንሰማይ ገዚኡ ዝስቀል ዘሎ። ስለምንታይ ዕላማ እዩ? ምክንያቱ ሃገራት ወረቐት ፕሪንት ይገብሩ ስለ ዘለዉ። ንቐፅል ሕጂ። And what's driving this rally? The world's central banks. They're buying gold in large quantities and they've been at it for a while. It started with China almost 2 years ago. China's central bank is called the People's Bank of China, or the PBC. It has embarked on a gold buying spree. And how much gold have they bought? 225 metric tons in 2020. Wow. So ሓደ ካብቶም ብልዑል ደረጃ፣ ብቕልጡፍ ደረጃ ወርቂ ዝገዝእ ዘሎ ሰንትራል ባንክ ወይ ከዓ ማእከላይ ባንክ፣ ማእከላይ ባንክ ናይ ቻይና እዩ። ኣብ ናይ ወርቂ ሽመታ ዓመት፣ ልዕሊ 2 ዓመት፣ 3 ዓመት ገይሩ ኣሎ ቻይና። ቻይና ወርቂ ዝበሃል ሰንትራል ባንክ ናታ ብወርቂ ክመልእ ከም ዘለዎ እያ ገይራ ዘላ። ንሳ ጥራይ ግን ኣይኮነትን፣ ኩለን ሃገራት ናይ ዓለም እየን ዝገብራ ዘለዋ። ከም ህንዲ ሕጂ ክትሰምዕዋ ኢኹም። ኣሜሪካ ንባዕላ። ስለምንታይ? ዶላር ወረቐት ምዃኑ ኣሜሪካ ይፈልጡ፣ ቻይና ይፈልጡ፣ ኤውሮጳ ሕብረት ይፈልጥ፣ ኩሎም ይፈልጡ እዮም። ስለዚ at some point እቲ ወረቐት ወረቐት ክኸውን ስለ ዝኾነ ወርቂ እቲ ገንዘብ ዝበሃል፣ እቲ ሪል ኣሰት ዝኾነ ኣብኡ እዩ። ስለዚ እንታይ ይገብሩ ኣለዉ? ነቲ ንሶም ዘሕትምዎ ዘሎ ወረቐት እውን ስለ ዝፈልጥዎ እንታይ ክኸውን ከም ዝኽእል፣ ቻይና ድማ ብዙሕ ዶላር ሒዛ ዝነበረት ሃገር እያ። ንዑ ገዲፋ ወርቂ ክትሕዝ እያ። ስለምንታይ? ነቲ ናይ ዶላር ዕብለላ ክትኣልዮ ስለ ትደሊ ዘላ። ክትኣልዮ ከላ ድማ ንወርቂ ኣልያ ብናታ ወረቐት ክትትክኦ ኣይኮነን ትደሊ ዘላ። ሃገራት ልክዕ ብትኽክለኛ ንኣሽሓት ዓመታት ዝተጠቀማሉ ባጤራ ወርቂ እዩ። ወርቂ ካልኦት ኣገደስቲ ትርጉም ዘለዎምን ሰባት ፕሪንት ክገብርዎም ዘይክእሉን ማዕድናት ተጠቂምካ ንግዲ ብኸምኡ ክኸውን ከም ዝኽእል። ስለዚ ምስ ሃገራት ወርቂ ዘለወን ምጉያይ እዩ ዘሎ። ወርቂ ዘለወን ሃገራት ነቲ ዕደና ንምርካብ ብዙሕ እዩ ዝጉየ ዘሎ። ምክንያቱ ወርቂ ካብ ከርሲ መሬት ዓዲንካን ፅዒርካን ኢኻ ተምፅኦ። ኣብ ዕዳጋ ቀረብ ናቱ ውሑድ እዩ። ድሕሪ ባዕልኻ ዓዲንካ ዘይተውፅኦ ተኮይንካ፣ ካብ ዕዳጋ ክትገዝኦ ተኮይንካ፣ እቲ ዋጋ ንላዕሊ ገፁ ይኸይድ ኣሎ፣ ክትረኽቦ ኣይትኽእልን ኢኻ። ምስ ሃገራት ከም በዓል ምስ ኤርትራ ድዩ፣ ምስ ዚምባብወ ድዩ፣ ምስ ካልኦት ሃገራት ወርቂ ዘለወን ድሕሪ ሽርክነት ኣለካ፣ ግን ምሳቶም ኮንትራት ስለ ዘለካ ነቲ ወርቂ ከተውፅእ ከለኻ ናይቲ ወርቂ ኣክሰስ ኣለካ። እተን ኣብ ከርሲ ዓደን ወርቂ ዘለወን ድማ ንሓዋሩ ዝቕፅል ፀጋ ከም ዘለወን ክትፈልጥ ኣለካ። ወርቂ ዘይብላ ሃገር ገዚኣ ጥራይ ክትጥቀሞ ትኽእል። እቶም ኣብ ከርሲ ናተን ኣምላኽ ወርቂ ዝሃበን ግን ኩዒተን ከውፅኣ ይኽእላ። ስለዚ እዚ እውን ሓደ ናይ ኣምላኽ ፀጋ ክሳዕ ክንደይ ኣገዳስነት ከም ዘለዎ ክትፈልጥ ኣለካ። 23 alone. Beijing bought more gold than any other central bank last year, and Beijing is not done yet. From January to April, China added more gold to its reserve. In fact, since November 2022, they've been piling it up. As of today, they have more than 2,200 tons of gold. China has 2,200 tons of gold. Why do they need so much of it? What is driving this buying spree? Fear, perhaps. Recent geopolitical tensions, specifically what happened with Russia. When Russia invaded Ukraine, the West cracked down on Moscow's reserves. They went after Russia's financial assets. These assets were being held by Western institutions. We're talking about some $300 billion. Russian wealth controlled by the West, $300 billion. This was part of Russia's foreign exchange reserve. So ስለምንታይ እየን ሃገራት ኣብ ክንድዚ ዝኣክል ኣብ ናይ ወርቂ ዝጎያ ዘለዋ፣ ወርቂ ንምውሳድ ዝጓየያ ዘለዋ፣ እንታይ እቲ ቀንዲ ምክንያት እንድሕር ኢልካ፣ እቲ ጂኦፖለቲካዊ ዘሎ ቴንሽንስ ወይ ከዓ ወጥሪ። ስለዚ ሃገራት ሓደ እቲ ኣሜሪካ ትኸዶ ዘላ መንገዲ ይርእይዎ ኣለዉ። ካልኣይ ናይ ኣሜሪካ ዶላር ገንዘብ ብናይ ኣሜሪካ ዶላር ኣቐሚጥካ ዘለካ ሃብቲ ልክዕ ከም ናይ ራሻ ልዕሊ 300 ቢልዮን ገንዘብ ኣሜሪካን ኤውሮጳን ዓፂዮሞ ዘለዉ፣ ንቻይና እውን ከምኡ ክገብርዋ ምዃኖም ማንም ክግምቶ ዝኽእል ነገር እዩ። ኤርትራ እውን ብዓቕማ ክንደይ ገንዘብ ኣብ ባንክታት ናይ ኤውሮጳን ናይ ኣሜሪካን ተዓፂዋ ከም ዘሎ ድሮ ሓበሬታ በፂሕኒ ኣሎ። ስለዚ እንታይ ማለት እዩ? እዚ ብሃገራት ደረጃ ክንዛረብ ከለና፣ ብግለሰብ ደረጃ ድማ ስለምንታይ ኣሜሪካ ነቲ ናቱ ዶላር ምእማን ስኢኑ ብዙሕ ወርቂ ዝሕዝ ዘሎ፣ ብዙሕ ወርቂ ዘውፅእ ዘሎ ወይ ወርቂ ዝገዝእ ዘሎ? ቻይና ስለምንታይ? ራሽያ ስለምንታይ? ካልኦት ሃገራት ስለምንታይ? ምክንያቱ እቲ ባጤራ ናቶም እምነት ተውሪድካሉ ጥራይ ዝሰርሕ። እንድሕሪ ነቲ እምነት እናበላሸኻዮ ከይድካ፣ ሰብ ኣሚኑ ዝሃበካ እንድሕሪ ትጠልም ኣለኻ፣ ሰብ ክገድፎ ከም ዝኽእል ኣብ ገለ ፖይንት ሽዑ ድማ ወረቐት እዩ ክቕየር። That's why ባጤራ ናይ ኢትዮጵያ ፅንሕ ኢልና ክንሪኦ ኢና ክሳዕ ክንደይ የንቆልቁል ኣሎ። ባጤራ ወረቐት ምዃና at the end of the day ካብ መዓልቲ ናብ መዓልቲ እናተጋህደ እዩ ዝመፅእ ዘሎ። ናይ ኣሜሪካ ኣብ ዝሓለፈ 60 80 ዓመት ተመሊስካ ተሪኻዮ እቲ ዶላር ከባቢ 95 ፐርሰንት ቫልዩ ናቱ ሉዝ ገይርዎ እዩ ዝበሃል። The West froze all these accounts, so Moscow can no longer access its own money. In fact, there's also talk of giving this money to Ukraine. It's been proposed many times. Give this blocked Russian money to Ukraine. So far, Western powers have resisted. Irrespective, Russia does not have access to its money, and Beijing sees this as a cautionary tale. So it's losing faith in Western financial institutions and buying gold as an insurance, a potential hedge against Western financial instruments, like the American dollar. China still holds a large reserve of the American currency. As of last So ቻይና ሓደ ካብተን ብዙሕ ወርቂ ትሕዛ ደላ ሃገር እኳ እንተበልናያ፣ ንባዕላ ቻይና እውን 3.2 ትሪልዮን ዝኸውን ናይ ኣሜሪካ ዶላር ሪዘርቭ እውን ኣለዋ። ስለዚ ስቲል ዶላር ናይ ኣሜሪካ እውን ኣይጓሓፈቶን ኣላ። ጠቕላላ ገዲፋቶ ከይዳ ኣይኮና ንብል ዘለና። ስቴፕ ባይ ስቴፕ እያ ካብ ትወፅእ ዘላ። ምክንያቱ ኣሜሪካ ሓንቲ ኣገዳሲት መሻርክታ እያ። ኤሮፓ፣ ምስ ኤሮፓ ብዙሕ ንግዲ ኣለዎም። ስለዚ እቲ ንግዲ ምስ ኤሮፓ ዘሎ ድማ ባጤራ ዶላር የድልየካ። ምክንያቱ ነቲ ናይ ቻይና ክቕበልዎ ኣይደልዩን እዮም ዘለዉ። ስለምንታይ? ንሱ እንተተቐቢሎሞ ካብ ዕዳጋ ክወፁ ስለ ዝኾኑ ንሳቶም እቲ ናቶም ባጤራ ትርጉም ክህልዎ ስለ ዘይክእል ንሱ ከለዎም እውን ምስላጥ ኣቢዎም ኣሎ። ስለዚ ክሳብ መወዳእታ ነቲ ናቶም ባጤራ ክጥቀሙሉ እዮም ዝፍትኑ ዘለዉ። ቻይና ግን ምሳኹም ዘሎ ንግዲ ፀገም የለን፣ ምስ ካልኦት ሃገራት ዝኸዶ ዘለኹ ምስ ኣፍሪቃ ድዩ ምስ ካልኦት ሃገራት ኤስያ ብዙሕ ህዝቢ ዘለወን ክነግድ ከለኹ ግን ባጤራ ናትኩም ኣይከድልየንን እዩ እናበለት ብመንፅር ናይቲ ንግዲ ትገብሮ ዘላ ስፍሓት ናይቲ ንግዲ ብዝሒ ናይቲ ንግዲ ባጤራ ናታ ከይፈተዋ ሃገራት ንዑ ይደልዩ ኣለዉ። ምክንያቱ ናይ ቻይና ባጤራ ኬንያ ምስ ቻይና ክትነግድ ከላ ኣክንዲ ዶላር ናይ ቻይና ባጤራ ክትጥቀም እያ ትደሊ። ምክንያቱ ምስ ታንዛንያ ክትነግድ ከላ ታንዛንያ ንባዕላ ናብ ቻይና ብዙሕ ንግዲ ስለ ዘለዋ ኣብ ክንዲ ዶላር ናይ ኣሜሪካ ዘይጥቀምሉ ዝሕዙ ነቲ ናብ ቻይና ሸይጦም ምስ ታንዛንያ ድማ በቲ ናይ ቻይና ክለዋወጡ ስለ ዝቐሎም ነፍሲ ወከፍ ሃገር ድማ እቲ ዝበለፀ ዕድል ናታ ናታ ባጤራ ክትጥቀም እያ ንኤክስቸንጅ ኣብቲ ጀነራል ሃብቲ ንኸተቕምጥ ወርቂ ድዩ ካልእ ከድልየካ ክእል እዩ። ግን እዚ ኣሜሪካ ትኽተሎ ዝነበረት መንገዲ ንዓመታት ሃብቲ ናይ ኣሜሪካ ኣብ ዶላር ዝተመርኮሰ ምዃኑ ምፍላጥ የድሊ ክንብል ከለና ሕጂ ድማ ንሱ በቲ ንሳ ትኸዶ ዘላ መንገዲ እናተኣልየ ይኸይድ ኣሎ። So ከይትነውሓና እታ ቪድዮ ብዙሕ ትሕዝቶ ስለ ዘለኒ for now I'm going to move to the next topic, which is መጀመርያ ሱዳን ድሓር ናብ ኢትዮጵያ ክንከይድ ኢና። Anniversary of the war in Sudan approaches, the UN's warned that the rate at which the conflict is forcing people to flee the country is still picking up. More than 8.5 million people have been displaced, almost 2 million have become refugees, at least 15,000 have been killed, all since a violent power grab erupted between the military and the RSF paramilitary force last April. Those hoping for peace. So ከም ንሪኦ ዘለና እቲ ኩነታት ሱዳን ኣገይን ካብ ሕማቕ ናብ ዝበኣሰ እናኸደት ትኸይድ ከም ዘላ እቲ ኩነታት ናይ ሱዳን ድማ ዘሕዝን እዩ። ምክንያቱ ብዙሕ ሰብ ካብ ዳርጋ ፍርቂ ህዝቢ ኤርትራ ዝኸውን ሱዳን ተኸላቢቱ ካብ ዓዱ ተሰዲዱ ኣሎ። ልዕሊ 15,000 ሰብ ተቐቲሉ ኣሎ። ሱዳን ጎረቤት ሃገርና እያ። ኣብ ኢትዮጵያ ኣብ ትግራይ ከምቲ ሶም ዝብልዎ ካብ 200 300 ክሳብ ሚልዮን ዝበፅሕ ሰብ ተቐቲሉን ተጎዲኡን እዩ ክብሉ ከለዉ ስደት ናይ ኢትዮጵያውያን ንሊብያ ክኸዱ ክንደይ ሽግር እዩ ዘጋጥም ዘሎ። ንየመን ክኸዱ ብየመን ብጅቡቲ ንየመን ከይዶም ንስዑድያ ክኣትዉ ከለዉ ዘጋጥም ዘሎ ፀገማት ስደት ንኤርትራውያን ስለ ዝተረገምና ዝወረደና ገይሮም ዝብድዑ ዝነበሩ ሰባት ኩላቶም ናብ ነብሶም ተገምጢላቶም ኣላ። ከምኡ ክኸውን ኣይንደልና ነርና። ግን ቅድሚ 3 4 ዓመታት ንኤርትራዊ ንስደት ከም ዝተፈረደ ስደተኛ ከምዚ እናበልካ ብዙሕ ብድዐ ንሰምዕ ነርና። ካብ ኢትዮጵያ፣ ካብ ሱዳን፣ ከምኡ እውን ካብ ሊብያውያን እውን ንሰምዖ ነርና ኢና ዘረባ ክንሓልፍ ከለና። ስደት ግን ናይ ኤርትራ ግዳ ብክንደይ ዲዛይን ሰብ ካብ ዓዱ ብፍንጫ ከም ዝወፅእ ገይሮሞ እቲ ሃገር ንክትርኽመሽ ኣብ ኣፍሪቃ ተራእዩ ዘይፍለጥ ደረጃ ናይ ፀቕጥን ክባን እገዳን ገይሮምላ ነይሮም። እዚአን ሃገራት እዚኣተን ግን ከምኡ ከይወረደን ከሎ ባዕለን ንባዕለን ክፈርሳ ንርኢ ኣለና። ሱዳን ኦልሬዲ ከም ሃገር ንክቕፅሉ ጥራይ ብሓደ ኮይኖም ንክቕፅሉ ካልእ ኣርእስቲ እዩ። ክልተ ሃገር ድዮም ክኾኑ ዋላ ሓሙሽተ ሃገር ክኾኑ ከማን ኣይፍለጡን እዮም ኣብዚ እዋን እዚ። ምክንያቱ እቲ ኣብ መንጎ እቶም ዕጡቓት ጉጅለ ዘሎ ፍልልይ ጥራይ ዘይኮነሲ ኣብቲ ውሽጢ ኢዶም ኢትዮም ዘለዉ ሓይልታት መን ምዃኖም እውን ኣይፍለጡን እዮም። ነፍሲ ወከፍ ድማ ተፃራሪ ኣጀንዳ ዘለዎም ሓይልታት እዮም። ንሳቶም ድማ ብዓለም ደረጃ ሽምግልና ተገይሩ ኣብ ሓደ መዕለቢ ክወርዱ ይክእሉን እዮም። ናይ ሱዳን ኩነታት ልክዕ ከም ናይ ሊብያ ጌርኩም ረእይዎ። ሱዳን፣ ሊብያ 2011 ፋሕ ምስ በለት እያ ክሳብ ሕጂ ፋሕ ብትን ዝኣተዋ ሃገር ኮይና ዘላ። ሱዳን ድማ መጻእያ ካብኡ ንላዕሊ፣ ካብኡ ዝሓይሽ ክኸውን እየ ዝምነየላ። እቲ ክውንነት ግን ናይ ሱዳን ዕጫ እውን ካብ ናይ ሊብያ ዝፍለ ክኸውን ኣይኮነን። በዚ ኣነ ዝርእዮ ዘለኹ ኩነታት ድሕሪ እውን ኢትዮጵያ እውን ናብ ትኸዶ ዘላ ኩነታት ረእይዎ፣ ሶማል ዘላቶ ኩነታት ረእይዎ። ሱዳን፣ ሶማል ሓደ እቲ ክልል ናቱ ናጽነት ዘለዎ እዩ፣ ናብ ዝደለዮ እዩ ዝኸይድ። ኢማራት ናብቲ ሓደ ትኣቱ፣ ስዑድያ ናብቲ ሓደ ትኣቱ፣ እንግሊዝ ምስቲ ሓደ ርክብ ትገብር፣ ኣሜሪካ ምስቲ ሓደ ክልል ትገብር። ስለዚ ኣብ ኢትዮጵያ ድማ ንሪኦ ኣለና፣ ኣሜሪካ ብተደጋጋሚ ብፍሉይ ልኡኽ ናታ ናብ ክልል ትግራይ እናኸደት ምስኦም ርክብ ትገብር። በቲ ድማ ኦሮሞ ፖለቲከኛታት ተቐቲሎምና። ስለዚ ናይ ኢትዮጵያ ዕጫ እውን በቲ ዝኸድዎ ዘሎ መንገዲ ኣብ ገለ ፖይንት እንድሕር ተተኩሳቶም፣ ሓንሳብ ብትን እንድሕር ኢላ፣ ፋሕ እንድሕር ኢላ እታ ፖለቲካ፣ ልክዕ እቲ ናይ ሱዳን ኩነታት ናብኡ ክንፀባረቕ ከም ዝኽእል ወይ ናይ ኢትዮጵያ ምኽንያቱ ወይ ናይ ሶማልያ ምኽንያቱ ዝተፈላለየ ሕብረተሰብ እዩ። ትግራይ ሃገር ክትከውን እዮም ዝደልዩ፣ ኣምሓሩ ሃገር ክትከውን እዮም ዝደልዩ፣ ኦሮሞ ካብ ነዊሕ ሃገር ክትከውን እዮም ዝቃለሱ ዘለዉ፣ ሶማል ከምኡ እዮም፣ ዓፋር ከምኡ እዮም፣ ካልኦት ክልላት ድማ በብወገኖም ሃገር ክኾኑ እዮም ዝደልዩ። ምኽንያቱ እቲ ክልል ኣብ ብሄር ዝተመርኮሰ፣ ኣብ ነፍሱ ዝኸኣለ ሕብረተሰብ ዝተመርኮሰ ስለ ዝኾነ፣ ንሱ ድማ ከም ኢትዮጵያዊ ነፍሱ ክፈልጣ ኣይደልን እዩ። መጀመርያ ኦሮሞ ከም ኦሮሞ ሃገር ኦሮሞ ክትህልዎ እዩ ጸሎቱን ትምኒቱን። ብዙሓት ፖለቲከኛታት ድማ ንኸምኡ እዮም ድሕሪ መጋረጃ ዝሰርሑ። ተጋሩ ዝሓለፈ ዓመታት ባንዴርኦም ሒዞም ዳርጋ ካብ ኢትዮጵያ ዝተፈለዩ ከም ሃገር ኮይኖም እዮም ኣክት ዝገብሩ ነይሮም። ክሳብ ሕጂ እውን ዋላ በቲ ውዕል ፕሪቶርያ ተገይሩ ይሃሉ እቲ መዝሙር ናቶም ይቐጽል ኣሎ። ስለዚ እንታይ ንርኢ ኣለና? ኩሉ ሰብ ከስተውዕለሉን ክፈልጦን ዘለዎ ነገራት ኣብ ዞባና ሕማቕ ነገር ንርኢ ኣለና። ነዚ እናረኣየ ኤርትራ ከምኡ ክትከውን እየ ዝደሊ ዝብል ሰብ ግን መሊኡ ኣሎ። ብሓቂ ዘሕዝን ኩነታት እዩ። ዕድል ክንቦም የብልናን። ንቐጽል ናብታ ኔክስት ኣርእስቲ ናትና። ብዙሕ ትሕዝቶ ስለ ዘለኒ ናይ ሱዳን ኣብዚ ኩዴ ናብ ኢትዮጵያ ክሰግር እየ ሕጂ። ላይክ ግበሩ ፕሊዝ። Tough devaluation decision to secure IMF bailout. Ethiopia may have to decide on a big currency devaluation sooner rather than later to secure a rescue loan from the International Monetary Fund, IMF, which left the country last week without reaching a much-needed deal with authorities. East Africa's most populous country. So ጉዳይ ናይ ኢትዮጵያ ምስ IMF ዘለዎም ብዙሕ ኣርእስቲ እንድዩ ዘሎ ኣብ ኢትዮጵያ። መጀመርያ ብቁጠባ ክጅምር ስለ ዘለኹ፣ እቲ ናይ ፖለቲካ ቀጻሊ ስለ ዝኾነ፣ ናይ ፖለቲካ IMF ስለምንታይ ወፂኡ፣ ስለምንታይ ዘይተሰማምዑ ዝብል ኣርእስቲ ኣብ ዝሓለፈ ኣይበርሃልና ነይሩ። ሕጂ ድሒሩ ካብ ሮይተርስ ዝወፅእ ዘሎ ሓበሬታ ግን እንታይ ይብልዎ ኣለዉ? IMF ነቲ ብር ኣብ ጸሊም ብር ብክንደይ ይሽረፍ ኣሎ? ካብ ሓንቲ ዶላር 110 ክሳብ 120 ብር እያ ትሽረፍ ዘላ። ኣብቲ ናይ ዕዳጋ መንግስቲ ግን 57፣ 58 ብር እያ ትሽረፍ ዘላ። ስለዚ ነቲ ናይ መንግስቲ ኢሎሞም ኣለዉ፣ ልክዕ ከምቲ ጸሊም ዕዳጋ ግበርዎ፣ ነቲ ካረንሲ ናትኩም ዲቫልዩ ግበርዎ። እቲ ፌክ ንስኻትኩም ኣብ መንግስቲ ደረጃ ባንክታት ናትኩም 100 ዶላር ሲ ብ57 እያ ትሽረፍ ትብሎ ዘለኹም ኣሊኹም፣ ከምቲ ኣብ ጸሊም ዕዳጋ ዘሎ ዲቫልዩ ልክዕ ከምቲ ዕዳጋ ዘሎ ግበርዎ ይብሎም ኣለዉ። እንታይ ማለት እዩ እዚ ኸ? እዚ ማለት ነገራት ኣብ ኢትዮጵያ ኤክስፖነንሻል እዮም ክዓብዩ፣ ብጣዕሚ ክኸብሩ እዮም። ኢንፍሌሽን፣ ሃይፐር ኢንፍሌሽን ከጋጥም ከም ዝኽእል እዩ ዝንገር ዘሎ። እቲ IMF ድማ ብትኽክል ሓገዝ ክንበኩም እንተኮይንና ንከምዚ ከተፍቅዱ ኣለኩም ይብሎም ኣሎ። 3.7 ቢልዮን ገንዘብ ይደልዩ ኣለዉ። ስለዚ ንዑ ክትረኽቡ እንድሕር ኮይንኩም እዚኣ ንብለኩም ዘለና ግበሩ ይብሎም ኣሎ። እቲ ቁጠባ ድሕሪኡ ክዕረ ድዩ ኣይዕረን፣ በቲ ናይ IMF ገንዘብ ክዕረ ድዩ ናብ ትኽክል ቦታ ክምለስ እዩ? We don't know። ምስቲ ናይ ፖለቲካዊ ጸቕጢ ዘለዎም እዚኣ እንድሕር ወሲኽካሎም እታ ሃገር እንታይ ክትከውን እያ? ኩልና ሓቢርና ክንሪኦ ኢና። ስለዚ እቲ ዘሎ ኩነታት እንታይ ከም ዝመስል ራእይዎ። That's why ናይ ስቶክ ማርኬት ኢንቨስት ክገብሩ ኢንቨስተርስ ንክስዕቡ ብዙሕ ይፅዕሩ ኣለዉ። ግን ምስቲ ዘሎ ቴንሽንስ፣ ምስቲ ዘሎ ወታደራውን ጸጥታውን ጸገም፣ ናይ ቁጠባዊ ቅልውላው ዝኾነ ኢንቨስተር ክኣቱ ይደልን እዩ እምበር 110 ሚልዮን ህዝቢ ዘለዎ ስቶክ ማርኬት ሓድሽ ክኽፈት እዩ ተልካዮም ብዙሕ ሰብ ምኣተዎም ነይሩ። ቅድሚ ኣብ 2018 ነዚ ሕጂ ዝብሎ ዘሎ እንተዝገብሮ ነይሩ ቢልዮናት ገንዘብ ምኣተዎ ነይሩ ናብቲ ዓዲ። It's a very attractive market፣ ሰላም ዘለዎ፣ ምስ ጎረባብቲ ክሰርሕ ዝኽእል መንግስቲ፣ ነቲ ቁጠባ ሊበራላይዝ ክገብሮ ዝኽእል ዘሎ ገለገለ ዝበሃል ምስቲ ናይ ኣቢ ዝነበሮም ርእይቶ ቢልዮንስ ቢልዮንስ ገንዘብ ክረክብ ምኸኣለ። እንተኾነ ኣክንዲ ንሰላም ዝመርፅ ንውግእን ዕግርግርን ስለ ዝመረፀ እዚ ሕጂ ዘሎ ኩነታት ተበፂሑ ኣሎ። ንቐፅል እስከ ንስማዕ። Already struggling with high inflation, became the third African state in as many years to default on its debt in December. Ethiopia hasn't received any IMF funds since 2020, and its last lending arrangement with the fund went off track in 2021. The federal government and a rebellious regional authority signed a deal in late 2022 to end a two-year civil war. The IMF, which said progress was made during its latest visit, has not said that currency reform is necessary for its support. But the fund usually favors flexible, market-determined exchange rates. So ከምዚ ንሪኦ ዘለና ሓንቲ ካብተን ኣዛራቢት ኮይና ዘላ እቲ ካረንሲ ዲቫሉዌሽን ዝብልዎ ዘሎ ወይ ከዓ ብር ከምቲ ኣብ ፀሊም ዕዳጋ ዘሎ ከምኡ ክኸውን ከም ዘለዎ እዮም ዝብሉ ዘለዉ። ስለዚ እዚ ማለት ድማ እቲ ከምዚ መንግስቲ ባዕሉ ሓዚእዎ ዘሎ ነቲ ቁጠባ ኣርቲፊሻሊ ፅቡቅ ከም ዝመስል ገይርዎ ነይሩ። ስለዚ እንድሕሪ ከምኡ ክፍቀድ ኮይኑ ንግዚኡ ዋላ እንተወሓደ ንግዚኡ እቲ ቁጠባ ብጣዕሚ ፍልይ ዝበለ ባህሪ ከርኢ ክፍትን እዩ። ምስቲ ዘለዎም ናይ ፖለቲካ፣ ምስቲ ካልእ መነባብሮ ፀገማት ተደማሚርካሉ፣ ምስቲ ዘሎ ሽግርን ጥሜትን ኣብ ተወሳሲኽካሉ፣ እቲ ኩነታት ካብ ኢድ ወፃኢ፣ ካብ ቁፅፅር ወፃኢ ክኸይድ ይኽእል እዩ። እዚ ምስ ተገበረ እውን እቲ ዕዳ ሂቦማ ዘለዉ ሃገራት ነቲ ናይ ዕዳ ኩነታት ሪስትራክቸር ተዘይገይሮሞ፣ ምክንያቱ ነቲ ሪስትራክቸሪንግ ክገብርዎ ዝሓስቡ ዘለዉ IMF ገንዘብ ተለቂሕዎም ጥራይ እዩ እቲ ኮንዲሽን ናቱ። ስለዚ IMF ከዓ ነታ ፀገም ናይ ኢትዮጵያ ናይ ኣብን ፈሊጥዋ ስለ ዘሎ ኣብታ ትሕሞ ፅቡቅ ገይሩ ይብሎ ኣሎ። ብኸምኣ እዩ ክውድእዎ ዝግብኦም ዝነበረ ክሰማምዑ ይከኣሉን። መንግስቲ ኣቢ ኣይደለየን ነዚ ካረንሲ ዲቫሉዌሽን ንክገብር ብዙሕ ፀገማት ክመፅእ ስለ ዝኽእል ብምባል ኣይተረዳድኡን ኣለዉ። ግን ኢቨንቹዋሊ እተን ገንዘብ ዘድልዮ እንተኮይኑ ነቲ ናቶም ቅድመ ኩነት እዚ እቲ ዝዛረብ እዩ። ብድሕሪ መጋረጃ ብዙሕ ነገራት እዮም ክሓትዎ። ንኩሉ ሕራይ ክብል ክኽእል ኣለዎ እታ ዘድሊ ኩነታት ክረኽባ እንተኮይኑ። እዚ ከምዚ ኢሉ እናሃለዎ ከሎ እቲ ዝተቐተለ ፖለቲከኛ ኦሮሞ ድማ ብዓለም ለኸ ዜና ኤምባሲ ኣሜሪካ፣ ናይ ዓዲ እንግሊዝ፣ ከምኡውን ካልኦት ኣምነስቲ ኢንተርናሽናል፣ ከምኡ ናይ ተጣበቕቲ ሰብኣዊ መሰላት ኩላቶም ፍሉይ መፅናዕቲ ክግበረሎ፣ መን ቀቲልዎ፣ ስለምንታይ ተቐቲሉ ገለ ንዝብል ኣርእስቲ ዓብ ኣዛራቢ ኣርእስቲ ኮይኑ ኣሎ። ምስ ካልእ ቅድሚ ሕጂ ኣብ ኣምሓራ ዘጋጠመ ቅትለት ናይ ኢትዮጵያውያን ንሱ ንባዕሉ መፅናዕቲ ክግበረሉ እናተባህለ እዚ ከዓ ሕጂ ተወሲኽዎ ምስቲ ናይ ኣብ ካልእ ቦታታት ዝግበር ዘሎ ኩነታት እታ ሃገር ትኸዶ ዘላ መንገዲ ቀሊል መንገዲ ከም ዘይኮነ ንኽነስተውዕል ኢልና ኢና። ንመለስ ሕጂ ኣብቲ ዞባና ብዛዕባ ኤርትራ ዝበሃል ዘሎ እስከ ንስማዕ። ናብኡ ከይዱ ጾረና ተወሰኑ ክፋላት ናብዚ መፂኦም። ሽዑ መለስ ዝብሎ ዝነበረ በዓል ሓሙሽተ ነጥቢ ናይ ሰላም ስምምዕነት ተባሂሉስ ገለገሊኡ ናብ ኤርትራ ዝኸደ ኣሎ፣ ናትና ዘይነበረ ናብ ኤርትራ ዝኸደ ኣሎ፣ ናትና ንብሎ ድማ ናባና ዝመፀ ኣሎ። ሶ እዚ ብኔጎሽዬሽን እቲ ዲማርኬሽን ናብ መሬት ክወርድ እንተሎ እዚ ከምዚ ንግበሮ ዝብል ዓይነት ክስታይ እዩ ነይሩ። ሕዚ ባድመ ናብ ኤርትራ ከይዳ ይበሃል እሞ ባድመ ግን እታ ከተማ ዘለታ ቦታን እቲ ዝሕረስ መሬት፣ እቲ ጎልጎል ሜዳ ገለገለ ድማ ተወሰነ ክፋል ናብ ኢትዮጵያ እዩ መፅዩ። ዛላምበሳ ናብዚ እዩ። ጾረና ተወሰነ ኣብ ትሕቲ ኤርትራ ዝነበረ ናባና ንክመፅእ ተገይሩ። እዚኣት ክስታይ ክግበር ኣለዎ። ሕዚ ግን እንታይ ድዩ ገይሩ? እቲ ንዕኡ ተፈረደ እውን ሒዝዎ፣ እቲ ንዓና ተፈረደልና እውን ሒዝዎ፣ ክልቲኡ ሒዙ። ሕዚ ብዛዕባ ኣልጀርስ ነወግዕ ኣለና። ኣልጀርስ ግን ጥሒሱ ክሳብ ዓድዋ እኮ ኣትዩ እኮ እዩ ሻዕብያ ሲጀመር። ናቱ ስለ ዝኾነ ድዩ? ኣልጀርስ ስለ ዝወሰነ ድዩ ዓድዋ ኣትዩ? ኣልጀርስ ስለ ዝወሰነ ድዩ ክሳብ ውቕሮ፣ ክሳብ ኣኽሱም፣ ክሳብ ሽረ ኣትዩ? ከምኡ ክገብር ተሎ እኮ ኣውቶማቲካሊ ጥሒስዎ እኮ እዩ ሲጀመር። ማለት በቃ ሓሊፉ እኮ ኣትዩ እኮ እንታይ ክገብር? እዞም ብዙሓት ኣትማን ኣቃጸሎም ኮብራ፣ ኣላዩ ዝምዕቆ ንህዝቢ ኤሪትራ፣ ኮብራ ንህዝቢ ኤሪትራ። መጸኩም ኮብራ፣ እከኣሎ ጎመራ፣ በሊሕ ጭማራ፣ ዋርሳይ ጎመራ። ማለሊት ኤሪትራ ድጠመኮ የዕረ፣ መሪር እኳ ሓቅነት ምስ ሰዓረ፣ ስድሪ እዮም እምበር ኣበይ ድሕር ድሕሪ፣ ኣበይ ድሕር ድሕሪ። ዋሓጭ እዮም እምበር ኣበይ ድሕር ድሕሪ፣ ኣበይ ድሕር ድሕሪ፣ ኣበይ። ቋሓምዎ። እንድሕር ምክንያት እንድሕር ኮይኑ፣ ሕዚ እኮ እዩ ውፃእ ተባሂሉ፣ ድሕሪ ፕሪቶርያ ውፃእ ተባሂሉ እኮ እዩ ለቂቑ ወፂኡ እምበር፣ ሕዝስ ሓደ ኣፈፃፅማ ናይ ባዕሉ ዝኾነ ኣፈፃፅማ ኣለዎ። በቲ ፍርዲ መሰረት፣ በቲ ናይ ኣልጀርስ ስምምዕነት፣ ብድሕሪኡ ዘሄግ ኣብ ዝተወሰነ እዚ ቦርደር ኮሚሽን ዝበሃል እንድዩ፣ እዚ ይግባኝ የብሉን ተባሂሉ ዝተፈረደ ክስታይ ተገበረ ንሱ እንድዩ። ንሱ ከመይ ከም ዝፍፀም ባይታስ ግልፂ ዝኾነ ክስታይ እኒሄ። ንዚ መልሲ ኣይወሃብን መድህን፣ ንዚ መልሲ ኣይወሃብን። ኣይፈልጡን ማለት ኣይኮነን እዞም ናይ ህወሓት መራሕቲ። ኣልጀርስ እኮ ይበሃል፣ ኣልጀርስ ከመይ ድዩ ኣፈፃፅምኡ? ስቕ ኢሉ ብዓይኑ ርእዩ ድዩ ኣብይ? ኦኬ፣ እዚ ናፍቱ እዩ፣ እዚ ናፍቱ እዩ፣ እዚ ኤክስፐርታት እኮ ኣለዉ እኮ። ኣብዚ ጉዳይ እዚ ስፔሻላይዝ ዝገበሩ እኮ UN ዝምድቦም ኤክስፐርታት እኮ እዮም መፂኦም። እቲ ካርታ እናረኣዩ፣ እቲ ወረቐት ናይ ፍርዲ ተኣይስሙ እናረኣዩ፣ እዚ ከምዚ እዩ ዝኸውን፣ እቲ ችካል እዚ ዝኸውን፣ ተኣይስሙ እዚ ዝኸውን ተባሂሉ እኮ ክስታይ ክግበር ኣለዎ። ኣብዚ ፕሮሰስ እዚ እንተይበፅሐ እቶም ሰላም ኣስከባሪ ንክወፁ ገይርዎም ኣባይርዎም። በቃ ኣባይርዎም። እንዲያውም ኣይስማዕማዕን ብናይ ኣልጀርስ ስምምዕነት ኢሉ እኮ ጥሒስዎ እኮ እዩ። ድሓሪ 2008 ዓመተ ምህረት በቃ ናይ ኣልጀርስ ስምምዕነት ተቐቢልና ኣለና ተባሂሉ። ሽዑ እውን ናይ ኢህኣዴግ ስራሕ ኣስፈፃሚ እሺ ኢሉ ታይስሙ ገይርዎ። ከም ዝጠሓሶ እናፈለጠ ማለት እዩ። ነዚ መልሲ ኣይወሃብን። እና ኣነ ኩሉ ሻዕ ዝገርመኒ እንታይ እዩ? ይቕጽል። ኣብዚ ነጥቢ እዚ እቲ ዶብ ናብ ሰሜናዊ ምብራቕ ተጠውዩ ብትኽ ዝበለ መስመር ክሳብ መላግቦ ፈለግ መረብን ማይ ኣንበሳን ይቕጽል። ኣብዚ ሸነኽ እዚ ኢትዮጵያ ዘቕረበቶ መስመር ካብዚ ኣጸቢቑ ዝተፈልየን ዓሰርተታት ዓድታት ዘጠቓለለ መሬት ክወሃባ ዝሓትትን እዩ ነይሩ። ኢትዮጵያ ዝሓተተቶ መስመር እዚ ትርእይዎ ዘለኹም እዩ። ኮሚሽን ግን እቲ ትኽ ዝበለ መስመር ካብ ቶምሳ ክብገስ እዩ ወሲኑ። በዚ ውሳኔ መሰረት እታ ወያኔ ኤርትራ ወሪራታ ብምባል ኲናት ንምእዋጅ ሰበብ ዝገበረታ ባድመ ሓዊስካ ብምሉኡ እቲ ከባቢ ልኡላዊ መሬት ኤርትራ ምዃኑ ተረጋጊጹ ኣሎ። ካልኣይ፣ ኣብ ማእከላይ ሸነኽ። ካብዚ ቀጺልና እንሪኦ ዝርዝር ሓበሬታ ናይቲ ማእከላይ ሸነኽ እዩ። ኣብዚ ሸነኽ እዚ እቲ ዶብ ካብ መላግቦ መረብን ማይ ኣንበሳን ነቒሉ፣ ንመረብ ተኸቲሉ ክሳብ መላግቦኡ ምስ ሩባ በለሳ ይራኸብ። ሶ እንታይ ክብለኩም ክንርኢ ደልየ ዘለኹ፣ እቲ ሓሶትን ምፍብራኽ ናይ ሓቅን ዘረባታት ምክልባትን ከም ልምዲ ገይሮም እዮም ወሲዶሞ። ናይ መለስ ጥቕሲ፣ ናይ መለስ ዘረባ እናደገመ እግባይ ዘይበሃሎ ዘረባ ዘየድልዮ ዓዲ ድዩ ናብቲ ሓድዩ ናብቲ ድዩ ተሪፉ፣ ቁሸት ድያ ናብቲ ሰጊራ፣ ገለ ድዩ ሰጊሩ ከምኡ ዝበሃል የለን ማለት እዩ። ምክንያቱ ክረዳድኡ እንተዝኽእሉ ነይሮም እግባይ ዘይበሃሎ ፍርዲ ኣይተዋህቦምን ነይሩ። ስለዚ ክረዳድኡ ስለ ዘይከኣሉ እቲ ቤት ፍርዲ እዚ እቲ ውሳነ፣ እቲ ዘቕረብኩሞ ጭብጢ እግባይ ክትብልሉ ዘይትኽእሉ ናይ መወዳእታ መደምደምታ እዚ ብምባል ብኮኦርዲኔት ከም ዝሕንፀፅ ገይሮሞ። እዚ ድራማ ንሱ ክሰርሖ ዝፍትን ዘሎ ድማ ንዓሰርተታት ዓመታት ኣብ መሬት ናይ ኤርትራ ኮፍ ኢሉ ዝነበረ ሰራዊት ዝነበሮ እዩ። ሎሚ ውዕል ኣልጀርስ እኮ ኣብ 2022 ወይ 21 እዩ ሻዕብያ ጥሒስዎ ይብል። ሰራዊት ናትካ ንዓመታት ኣብ መሬት ናይ ኤርትራ ኮፍ ኢሉ ከለኸ ውዕል ኣልጀርስ ኣይምልከቶን ነይሩ ማለትካ ድዩ? ሶ እዚኦም ሰባት እዚኣቶም፣ እዞም ኢሊት ናይ ትግራይ ናይ ብሓቂ ዘሕዝን እዩ። እዚኣቶም ከመይ ዓይነት ፖለቲካዊ ጉርብትና ክግበር ከም ዝኽእል እውን ንዓይ ንባዕለይ እውን ክርድኣና ኣይከኣለን ኣሎ። ስለምንታይ? ብተደጋጋሚ ዘሕዝን ዘረባ ጥራይ ስለ ዝዛረቡ፣ ብፍላይ እዛ ናይ ዶብ ትብልዋ ዘለዉ ዳርጋ ቀፃሊ መውዓሊቶም እያ ኮይና ዘላ። ኣብ ዝሓለፈ እውን እዚ ናይ ኢሮብ ዝነበረ ኩነታት ድራማ ክሰርሑሉ ፈቲኖም ኣለዉ። ይቐፅል እውን ኣሎ። እስከ ስምዑ ቁሩብ። ማሕበራዊ ሚድያ ከም ዝወዝዕዎ፣ ኣብ ወረዳ ኢሮብ ኣብዚ ሕዚ እዋን ግልጋሎት ስልክን መብራህትን ሙሉእ ብሙሉእ ተቋሪፁ ይርከብ። ሰራዊት ኢትዮጵያ ካብ ወረዳ ኢሮብ ሙሉእ ብሙሉእ ከም ዝወፀ ዝሓበሩ ኣይተ ዶሪ፣ ብኣንፃሩ ሰራዊት ሻዕብያ ክሳብ ዓይጋ ኣትዩ ከም ዘሎ ሓቢሮም። ቅድም ክብል ኣብ ጣብያ ዳልጌዳ ዝጀመሮ መንነት ናይ ምቕያር እኩይ ተግባር ኣብ ጣብያ ወርዓትለን ቁሸት ካፍናን እውን ቀፂሉ ኣሎ ከም ዘሎ እቲ ሓበሬታ የመላኽት። መንግስቲ ኤርትራ ዘየሰማምዓና ግን ክልተ ነገር ኣለዋ። ሓንቲ ጉዳይ ረድኤት፣ ሓንቲ ከዓ ጉዳይ ሃገራዊ ኣገልግሎት ይብሉ ኢሮብ ይበሃል። እዚ ኤርትራዊ ተኾንካ ፈቲኻ ጸሊእኻ ከምቲ ኤርትራዊ ዝሓልፎ ዘሎ መድረኽ ከምኡ ክትሓልፍ ግድን። እዚኣ ነዚኣ ኮነ ሓደ ካብዚኣ እንድሕር ከይዱ ሃገራዊ ኣገልግሎት ወዲ ሃገር ኮይኑ እንድሕር ከይዱ ነዛ መሬት እዚኣ ኢሉ ይኸይድ ማለት እዩ። መንነት ብታሴራ ይኹን ብካሊእ መንገዲ ክትቕይሮ ኣይትኽእልን። So እቲ ዘረባ ድራማታት ናቶም I think ክፋል ናይቲ ኣጀንዳ ስለ ዝኾነ ክቕፅልዎ እዮም ወይ ክገድፍዎ እዮም ኢልና እውን ክንዛረብ ኣይንኽእል ኢና። My next and probably my last topic ንሎሚ ከምቲ ወትሩ እንገብሮ ዘለና ጉዕዞ ናይዚ ወፍሪ ናብ ኤርትራ፣ ወፍሪ ናይ ኤርትራ ዝብል ሓያል መዓልታት ርኢና ኣለና። ኣብ ትዊተር እውን ትማሊ ፖስት ምስ ገበርኩ፣ ኣብ ኤክስ ማለት እዩ፣ ብዙሕ ኣሉታዊ ዘረባ፣ ክብላዕ እዩ ዶ ናብ ዓድኻ ዶ ንትግራይ ክበሃል ከሎ ግን ዘጣቅዑ ዝነበሩ ሰባት እዮም። ተረዲኦም ኣለዎም። ንህዝቢ ኤርትራ ኢንቨስት ንግበረሉ፣ ነቲ መንእሰይ ኤርትራ ዕድል ንፍጠረሉ፣ ንሱ ጸጋታት ክረኽበሉ ዝኽእል መንገዲ ንፍጠር ክበሃል ከሎ ርእሶም ዝሕምሞም፣ ኣብቲ ናይ ካልእ ናይ ጎረቤት ክኸውን ከሎ ግን ብጣቅዒትን ብመዝሙርን ብደርፍን ዝምልሱ ዝነበሩ ንሳቶም እዮም እቶም ዝቃወሙ ዘለዉ። ነዚኣቶም ድማ መመሊሶም መጠኑ እቲ ዝፀርፍዎ ዘለዉ መጠኑ ዕላማ ናቶም እዮም ዘነፅሩልና ዘለዉ። ብከምዚ ከይንሰናበድ ኢለ ጉዕዞና ጥራይና ክንቅፅል ዘለና። So ኣብዚ እዋን እዚ ክንደይ በፂሑ ኣሎ ንዝብል መጀመርያ ከም ብስራት እውን ክንወስዳ ንኽእል ኢና። 80 ሚልዮን ዝኣክል ፕሮፖዛል መፂኡ ኣሎ ካብ 1710 ሰባት። ነዛ ሪፖርት ክቕርባ ከለኹ ቅድሚ እዛ ቪድዮ ምጅማረይ እናወሰኸ ስለ ዝኸይድ ድሮ ናይ 10 ሰባት ፍልልይ ወይ ከዓ 15 ሰባት ተወሲኾም ኣለዉ ካብዚ ሪፖርት ወፃኢ። ስለዚ 80 ሚልዮን ዝኣክል ገንዘብ ናብ ሃገሩ ኢንቨስት ክገብር ዓቕሚ ዘለዎ ሕብረተሰብ ከም ዘለና፣ 80 ሚልዮን ዝኾን ገንዘብ ኢንቨስት ክኸውን ከም ዝኽእል ካብ 1700 ሰባት፣ ካብ 1700 ሰባት ኢና ንዛረብ ዘለና። ዋላ ስለምንታይ 20 ሚልዮን ኣሊኹም 60 ሚልዮን ዘይንብሎ? 60 ሚልዮን ብዙሕ ገንዘብ እዩ ናብ ሃገርካ ኢንቨስት ክትገብሮ፣ ብዙሕ ፕሮጀክትታት ክገብር ዝኽእል እዩ። ብፍላይ ከም ኤርትራ ዓይነት ብውሑድ ገንዘብ ብዙሕ ስራሕ ከሳልጥ ዝኽእል ቅርጡው ኣካይዳ ዘለዎ ሲስተም ስለ ዘሎ፣ እቲ ዕደናታት ዝግበር ዘሎ ድዩ፣ እቲ ካልእ ፕሮጀክትታት ናይ ሃይድሮ ኤሌክትሪክ ፓወር ድዩ፣ ናይ ሶላራዊ ፀዓት ንምፍጣር ድዩ፣ ካልእ ፕሮጀክትታት ነቲ ቁጠባ ከበራብር ዝኽእል ብሉ ኢኮኖሚ፣ እቲ ዘይተመዝመዘ ሃብቲ ዓሳ ኣብ ባሕሪ ዘለና ንዑ ማሽነሪታት ዓበይቲ ነገራት ኣምፂኻ ምስ ካልኦት መሻርክቲ ኮይንካ ብዙሕ ነገራት ንክትገብር ዘይተኣደነ ፀጋታት ኣለና። ነዚ ድማ ካብ ማንም ክንፅበ ኣይንኽእልን ኢና። ባዕልና ዝከኣለና ክንገብር ክንክእል ኣለና። ገለ ምናልባት ከሐጉሰኩም ዝኽእል ክትርእይዎ ዘለኩም እውን ከም ወትሩ ክንርእዮ ዘለና ዝብሎ፣ ናይ ብሓቂ ብዙሕ ገንዘብ ኢንቨስት ክገብር ዝኽእል ዓቕሚ ከም ዘለና ኣብዚ እንታይ ይርኢ ኣለኹ። ሚልዮን ዝበሉ ብዙሓት ሰባት ይመፁ ኣለዉ። ሕጂ 1.5 ሚልዮን US ዶላርስ፣ 1 ሚልዮን ዶላር ብግሩፕ ኮይንና ክንገብሮ ንኽእል ካብ ስዊስ እዮም እዚኦም ከም ፋሚሊ ግሩፕ ኮይንና። ከምኡ እውን ኣብዚ I think እዚኣ እኳ ኣብ ናይ ካልኩን እዚ ቁፅሪ ዘሎ 100 ሚልዮን ዝብል ዘሎ ኣይተጠቀምኩሉን ኣለኹ። ኣብቲ 68 ሚልዮን ትሪእዎ ዝፀናሕኩም ገሊኡ ኣይጥቀመሉን እየ ዘለኹ። ቱ ማች ቁፅሪ ስለ ዝበዝሕ ዘሎ ምናልባት ከጋንኑ ኢሎም ዝገበርዎ ይኾኑ ኢለ ብዙሕ ቁፅርታት ገዲፈ እየ ዘለኹ። ብሓፈሻ ግን ከም እንሪኦ ዘለና እቲ ዘሎ ኩነታት፣ እቲ ዘሎ ባህጊ ናይቲ ህዝቢ ላዕሊ ከም ዝኾነ ኢና ንርኢ ዘለና። ስለዚ ኩልና ድማ ነቲ ዘሎ ኩነታት ንምቕያር ነናትና ግደ ከም ዘለናን ነናትና ተሳትፎ ክህልወና ከም ዘለዎን ከነስተውዕል ክንክእል ኣለና። እዚኣ ጥራይ እየ ኣነ ክብለኩም ዝኽእል። ብዙሕ ዘረባ እውን ዘድልዮ ኩነታት ኣይኮነን። ምናልባት ሓንቲ ንእሽተይ ክንሰምዓ ደልየ ዘለኹ ነዚኣ እናረኣኹ መደምደምታ ክገብር ክፍትን እየ። ቅሰነለይ ኣብ ዘለኻ ሊኻ ብጽንዓትካ ብሩህ መጻኢኻ እዛ ኤሪትራና ክንደይ ባሕሪ ካብ ሙሉእ ዘርኢ ንዓኻ ትፈሪ ህዝቢ ዓንተቦ መልሕቕ መላዝቦ ጠሓሲ ሰልሚ ሎሚ ከም ትማሊ ኣሚነ ኣሚነ መሬቱ ንዓኻ ሒዘ ቀሲነ። ብሓፈሻ ዘበኑ ዘበነ ጽቡቕ ነገር እዩ ንኤርትራ። ክንዲ ምንታይ ናይ ዓለም ነገር ይቀያየር ኣሎ ንርኢ ኣለና። ኩሉ እቲ ዝቀያየረ ዘሎ ንኤርትራ ግን ሕማቕ ኣይኮነን። ኩሉ ጽቡቕ እዩ። ብሓቂ ንምዝራብ ኣብ ዞባና ይኹን ኣብ ካልእ ዝግበር ዘሎ፣ ዋላ እቲ ኢትዮጵያ ምስ ሶማልያ ትገብሮ ዘላ ሰላም ክኸውን ኢና ንደሊ፣ ግን ኤርትራ ካብቲ ናቶም ሓሸውየን ፖለቲካዊ ጎስጓሳትን ቁሩብ ዕረፍቲ ረኺባ ኣላ። ናይ ትግራይ ተተዋሂበለን ኣሎ። ትግራይ ኣጀንዳ ከም ዘለዎም ፍሉጥ እዩ። ናይ ኣሜሪካ ኣብቲ ዞባ ዘለዋ ጽልዋ እናጎደለ ክኸይድ ስለ ዘሎ ግድን ገለ ኣጀንዳ ፈጢራ ንኤርትራ ኣብቲ ሓሸውየ ክትእትዎ ኣለዋ። እቲ ዕላማ ድማ ቻይናን ራሻን ኣብ ኤርትራ ርክብ ገይረን ዝኾነ በይዝ ንኸይፈጥራ ዝግበር ዘሎ ጸቕጢ ምዃኑ። ምኽንያቱ ናይ ሱዳን ጉዳይ ኣብ ኢዶም የለን። ኢትዮጵያ ክትፈርሶም ትኽእል እያ። ኤርትራ እያ ድማ እታ ቀንዲ ተገድሶም። ኤርትራ ድማ ኣይመችኦምን ኣሎ። ኣብ የመን ኣይዕወቱን ኣለዉ። ስለዚ ናይ እስራኤል ኩነታት ምስ ኢራን ዘሎ ኩነታት ኩሉ እንተሪኢኻ ኣሜሪካ ብዙሕ ሓጎዝጎዝ እያ ትገብር ዘላ ስለ ዘይነፀረላ ዘሎ። ኤርትራ ግን ነቲ ኩነታት ብብቅዓትን ብትኽክለኛ መንገድን ሽርክነታታ እናሓየለትን ዘየድሊ ድምፂ ከይገበረትን ስቕ ኢላ መንገዳ ትቕፅል ኣላ። ኣብቲ ስቕታ ድማ ኩልና ኢድና ክንሳተፍ ነዚ ሓሳብ ኣነ ኣንቂደዮ ዘለኹ ኣነ ስለ ዘንቀጥኩዎ ናተይ ሓሳብ እዩ ገለ ኣይኮነን። ቀደም ዝነበረ እዩ፣ ሓድሽ ኣይኮነን። ጥራይ ከመይ ጌርና ነቲ ዝነበረ ንሐድሶ ኢና ንብል ዘለና እምበር ሓድሽ ሓሳብ ኣይኮነን እዚ። እቲ መንገዲ ድማ ብዙሕ ግዜ ከም ትረኽቡኒ ዘለኹም ዝግበር ዝነበረን ዝገብርዎ ዝነበሩን ከም ዘለዉ ምስኣቶም ብሓደ ኮይና ክንገብሮ ከም ንኽእልን ዝከኣል ከም ዝኾነን ናትና ድልውነትን ናትና ኣስተዋፅኦን ጥራይ ክንገብር ንበገስ እምበር እቲ ካልእ ኩሉ ክብፃሕ ዝኽእል ምዃኑ ክንፈልጥ ይደሊ እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ከም ወትሩ ነፍሲ ወከፍና ነዚ ቻነል ሰፖርት ግበሩ፣ ላይክ ግበሩ፣ ሼር ግበሩ፣ ርእይቶታትኩም ግደፉ እናበልኩ ነታ ሊንክ ድማ ኣብ ታሕቲ ገዲፈልኩም ስለ ዘለኹ ሓሳባትኩም ሃቡ። እቶም ዘይሃብኩም ኣሽሓት ሰባት ኢኹም ትርእይዎ ዘለኹም፣ ዝምልስ ዘሎ ሰብ ግን ውሑድ እዩ። ዋላ 5000 ዋላ 1000 እንተኾነ ጥቐሳዊ እናበልኩ ምስዚኣ ለበዋ ክገድፈኩም። ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ ዝጥቀመሉ ዘሎ ንኤሮጳን ኣሜሪካን ድማ የማዕብለሉ ኣሎ። ቁፅሪ 2፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁጽሪ 3 ኣብ ኣፍሪቃ ንሃንጾ።